معانا وي هوي تفخر واج قدامه عندنا عزر جيت مالت ما سكروا سكر حليلهم يقولوا ادفقوا إريترا أبي أبي الله وحجزي أبي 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 الله وحجزي أبي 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 بركوينو حسابهم تبدي الساعات معلقات ستمن قلايو بزعبت وحوي نليلهم قريو كم صخر رحيقهم قوقيرهم بلايو الفتوة ماركتنا نيو حيدتهم كنت عارب يوم ذات عاسو حيدهم كيبهم حج عليهم مسفرسو عبيدنا يوزلو إلا وانتواصو عبيدنا يوزلو سرايو نفوس الطايب والله الطايب نحنا زين غيرهم يلا انتم يلا نحنا زين غيرهم عبيدنا يوزلو ودي يوصلتا بريوز السعر كواج واج هوي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتباسم عبيدنا يوزلو سرايو نفوس الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو مأكلو درت حيرك بزبلو كم تزديرنا يوم ولا مساقلو أورينا مدر بايتاي تصقر مالو نصنع حسبية عقلي تأمقيتنا حدا أطلال كرعاتنا عبيدك يوزلو عبيدكم بصلاة عبيدك يفوت صحيكم عبيدك يوزلو عبيدك بصلاة عقلي لم يفوت صحيكم سلام تخطاتلتنا إذا channel كما يتخونوا تبوكت كونوا ناي وترو تمليتنان بحقناني ولومون كم وترو أقداسن وانا ونزينان تنتنان حزنا لكم قريبنا لنا كساب موداتنا إذا مدد مسانا ختصنحو بخبرنا عدمكم سلا تخلوا نزي channel تقبروا ودقف دمانا مسجن هاي يبلو لايك شير ناقبركم ريتوخم من حسابكم بمحب مسانا كتساتفوا نعدمكم كابز قتيلنا اجي كنريو دليا دلوخو ابدرج عالم زكايات زلو سيريس زخونه كومبيتيشن كرينا ابزو بانا دمان تايصل والو هنرينا let's go. This ship was a sitting duck. Houthi rebels attacked this oil tanker here in the Red Sea. Ships are easy targets here, trapped between two narrow waterways. These are choke points, ideal for an ambush. And around the world, there are many of these choke points. They have the power to cripple the world's biggest powers. These powers are struggling to control the choke points and to find a way around them. انتاينا نسمع زلنا علمنا أكمي درجة بتي حاكم زلا انت عينت فتنا يمتاخم زلو نفس وكف حجر ولا ون اب نورمال جزيه مسير ترى ويون مسكرنا افريقيا ركب زي نبرو حجرات ابزوانزي كندمنتاي بزوبانا تقداسنت يحديروم كم زلو عبيت حيلتاتهم سوبر باورز بحالو دما نزي كبابزي بخمي بزلا على قلحتان طمتن يريو كم زلون ابت كبابز كاير زلو كنتات دما دارجا أجندة نيملو علمنا خوني دمت زلو إذا دم أنتاي كفتريو ويون أنتاي نافتري خيرالو حتى ناي كأي بحري ويون أكبابينا زلو عقرقر بفلاي حوت فتيرو زلو سقطي أبجم متيتيقة إذا قد دايزي بعابيو عبا أجندة أبي زعبا ناخوني زمت زلو زعبا تدما نحنا إيرتراويان تراي نقدس له ويون أفتكرنا أفريقيا زلو حيلتها تراي نقدس له يكونس عبيت حجرات توم سوبر باورز بحالو نناتهم ربحة نناتهم حيلي نناتهم صبلتنت تقوموا لي زي تخبيب زلو تريو زلهم كله محنقوتات يزبحال زي نعتو زلنا مدرخ أتينا زلنا مدرخ إذا كنا سنوي حكينا له زلنا مدرخ رسون زخونه وددرا منقطهم حيالا سلو زلو كل زي سركلت كوين زلو عبيت حيلتات نسأل عيخا أبي كتقرقرات تخل أبي كتحنق تخل أبي تطعو كتبلو تخل زبل استراتيجيكاو غويا يزرع زلو سلازي أب زلوو بوتا
እንተተኻኢሉ ድማ ዘለዎም ኣቃውማ ዘለዎም ቁፅፅር ናይቲ ዞባ ዝሓየለኒ ክኸውን እየን ዝጎያ ዘለዋ ኩሉ እቲ ካልእ ከም ድሌትና ክንሪኦ ንኽእል ኢና ቀርኒ ኣፍሪካ ክትመፅእ ከላ እቲ ካልእ ኩሉ ተታሒዙ ሓድሽ ነገር የለን እቲ እንኮ ዘይተታሕዘ ዘሎ ወይ እውን ሓደ ብሒቱ ዘይሓዞ ዘይተቆፃፀሮ ቦታ እንተሎ ኤርትራ ዝበሃል ሃገር እዩ ኤርትራ ጥራይ ዘይኮነኻ እቲ ንሳ እትቋፀሮ ገማግም ንውሓት ወይ ከዓ ዕቤት ናይቲ ገማግም ባሕሪ ምስቲ ልዑል ኣገዳስነት ዘለዎ መስመር ናይ ንግዲ ምስ ምዃኑ ኤርትራ ፈቲና ፀሊእና ኣብ ዓይኒ ብዙሓት ሃገራት ወዲቕና ከም ዘለና ፍሉጥ እዩ እዚ ብሕማቅ ትሪኦ ኣይኮነን ሓያል ወታደራዊ ዓቕሚ ሓያል ናይ ምክልኻል ዓቕሚ ሓያል ዝኾነ ኣቃውማ እንድሕር ኣለካ ኮይኑ ንፀጋኻ ዝኸውን እዚ ድኽመት ታሪኻ ስንፍናን ታሪኻ ግን ንጥፍኣትካ ንክኸውን ዘሎ ተኽእሎ እውን ዝዓበየ እዩ ስለዚ እቶም ምስ ኤርትራ ዝምድና ገይሮም ክረብሑ ዝፍትኑ ካብ ኤርትራ ክረብሑ ክፍትኑ እዮም እቶም ምስ ኤርትራ ዝምድና ክገብሩ ዘይፈተኑ ድማ ብዋጋ ኤርትራ ምስ ፀላእቲ ኤርትራ ብምውጋን ነቲ ከባቢ ንምርባሽ ክግበር ዝኽእል ኩነታት ክንርኢ ኢና ሕጂ ነዚ ኩሉ ንምርኣይ ናበይ ክምለስ ዘልየ ኣለኹ መጀመርያ ኣብ ቀርኒ ኣፍሪካ ወይ እውን ኣብ ኣፍሪካ ምብራቅ ኣፍሪካ ክልተ ሃገራት ኣብ ርሱን ዝኾነ ባእስን ምስሓሓብን ከም ዘለዋ ንፈልጥ ኢና ግብፅን ኢትዮጵያን እየን እስኪ ኣብ መንጎም ዘጋጠመ ኩነታት ኣብ ዩኤን ንርአ ምክንያቱ ጉዳይናትና እውን ከም ኣጀንዳ ስለተላዕለው Giving Egypt the floor in order to exercise the right of reply against the allegations by the Ethiopian delegation. First of all, our stance regarding the Ethiopian dam is very clear and was stated by our Minister of Foreign Affairs this afternoon in the general debate. The Ethiopian dam represents a unilateral measure devoid of any legal legitimacy, and Egypt stresses that despite all the flimsy efforts to give the Ethiopian dam a false veneer of acceptance and legitimacy, the dam remains a unilateral measure that violates international law and norms and doesn't produce any consequences that would affect the legal system governing the Eastern Nile Basin under international law. Furthermore, ሕጂ እንታይና ንርኢ ዘለና ጉዳይ ናይ ዲጋ ናይ ጌርድ ወይ ከዓ ህዳሴ ግድብ ዝብልዎ ዘለዎ ቴማ እዩ እዚ ሓድሽ ነገር ኣይኮነን ኣብ ዩኤን ኩሉ ግዜ ምስ ተሰሓሓብዮም ኣብ 2025 ምስ ዘሎ ኩነታት ናይ ዓለምና ግን ንኢትዮጵያ ዘይደልይዎ ነገር እንተሎ እዚ እዩ ንሳቶም ኣጀንዳ ናይ ቀይሕ ባሕሪ ጉዳይ ናይ ቀይሕ ባሕሪ ናቶም ንሱታት ዝያዳ መዛረባ ኣርእስቲ ክኾኖም ይደልዩ ኣለዉ የግዳስ ግብፂ ዘይተፈትሐ ሽግር ብወለንታ ናቶም ብዘይ ዝኾነ ይኹን ናይ ዓለም ለኻዊ ሕጊ ወይ እውን ምስ ከባቢኣ ምስ በቲ ውሳነ ናይ ኢትዮጵያ ምስ ዝፅለዋ ሃገራት ከይመኸረትን ከይተዛተየትን ሓደ መዕለቢ ከይገበረትን ብበይናዊ ስጉምቲ ዩኒላተራል ዲሲሽን ማለት ሓደ ውሳነ ንስኻ ትገብሮ ነቶም ከባቢኻ ኣመና ካስስ ዝኽእል እንድሕር ኮይኑ ግን ንዓታቶም ምሶም ከይተዘራረብካን ከይተሰማማዕካን እትገብሮ ውሳነ እዚ ከዓ ዩኒላተራል ዲሲሽንስ ልክዕ ከምቲ ዩኒፖላር ወርልድ ንብሎ እዩ ኣሜሪካ ትገብሮ ውሳነታት ንዓ ዘርብሕ እምበር ንካልኦት ብኸመይ ፀሎም ኣይትግደስን እያ ነይራ እዚ ድማ እቲ ሓደ ካብቲ ብዙሓት ሃገራት ዝሓምሉ ዝነበሩ ዛዕባ እዩ ስለዚ ግብፂ ድማ ዝኾነ ይኹን ከይተዛተየት ብፍላይ ነቶም ብውሳነ ናይ ዘዲጋ ኣዚና ተጎዳእቲ ዝኾና ሱዳንን ኢትዮጵያን ሱዳንን ግብፅን ንዓና ምሳና ከይተዛተየት ወይ ከይተረዳደ ዝገበረቶ ስጉምቲ ልዕልና ሕጊ ጌራ ምስ ዝኾነ ከይተረዳደ ትኸዶ ዘላ መንገዲ ክኹነን ዝግቦ ተግባር እዩ ናበለት ኣብቲ ግህሰት ናይ ዓለም ለኻዊ ሕጊ ኣዝያ ኣገዳስነት ብዝያ ኢትዮጵያ ግህሰት ናይ ዓለም ለኻዊ ኢንተርናሽናል ለው ተፍርሳላ እዮም ዝብሉ ዘለው ኣት ደ ሴም ታይም ኤርትራ ድማ ኢንተርናሽናል ለው ክኽበር ኣለዎ ስለትብል ዘላ ኣበይ ከም ንጋጮ ኣበይ ከም ንራኸብ ዘለና በዚ ኢኻ ትርኢ ንቐፅል the recent Ethiopian actions represent a new violation, adding to a long list of Ethiopian violations of international law, including disregard for the presidential statement issued by the Security Council on September 15th, 2021. Having said that, Mr. Chair, on September 15th, 2021. Having said that, Mr. Chair, allow me also to reply to the ሕጂ እንታይና ንርኢ ዘለና ርሱን ዝኾነ ምምልላስ ናይተን ክልተ ሃገራት ኢና ንርኢ ዘለና ሕጂ እቲ ግብፅን ኢትዮጵያን ዘለዎ ንነዊሕ ስለ ዝቐፀለ ቁሩብ ድሓን እስከ ንነዊሕ ግዜ ክንባ ኣይኮናን ግብፂ ግን ኣበይ ይሃርምዋ ኣለውን ኢትዮጵያ ረእዩ which is very important ንዓና ንኤርትራውያን ንቀፅል false allegations by the Ethiopian representative. Egypt categorically rejects all the false allegations made by the Ethiopian representative in response to the Egyptian statement during the GA debate in this afternoon. The Ethiopian side must first reflect and look at itself if it wants to identify those who are truly undermining stability, peace, and security on the continent.
እጂ እንታዩ እዚ መጀመርያ ግብፂ ነቲ ጉዳይ ዝምልከት ኣብቲ ናይ ጂኤን ነቲ ጀነራል ካውንስል ዝግበር ኣብቲ ዓቢ ኮንፈረንስ ብመንገዲ ሚኒስትሪ ጉዳያት ወፃኢ ናታ ባድር አብደላቲ ክትክትብ ምዃና ዝነግር ዘሎ ተመሊስና ክንርኢ ከለና ኢትዮጵያ ኩሉ ግዜ ንውሽጣዊ ትርምስምስ ናታ ወይ ውሽጣዊ ፀገማት ናታ ብዝተፈላለየ መንገዲ ግብፂ ብትገብሮ ዘላ ከም ትሕመስ ዘላ እዮም ዝነግሩ ክኸሱ ዝፍትኑ ግብፂ ድማ ካቴጎሪካሊ ወይ ከዓ ብመሰረቱ ብሙሉእ ትክሲ ንደቅስ ከለና እቲ ምክንያት ድማ ይብለው ኢትዮጵያ ፀገማታ ካበይ ከም ዝብገስ ኣብ ነፍሳ ክትፍትሽ ኣለዋ ብምባል እካብታ ዝሕሞም ከመይ ገይሩ ይሃርሞም ኣሎ ረዩ Ethiopia is the one that signed a memorandum of understanding that threatens the unity and sovereignty of Somalia, a sister African state, by recognizing a secession of its territorial integrity. A state that repeatedly attacks the Sudanese Fashaqa and illicitly exploits its resources. This is Ethiopia, not Egypt. A state whose forces were rooted out of UNISFA peacekeeping mission. This is Ethiopia, not Egypt. ስለዚህ ኢትዮጵያ ምናልባት ነፍሶም ዘይፈልጡ ኮይኖም ግን ምስ ነፍሶምን ምስ ተግባራቶምን ከላልዮም እንድሕር ኮይነ ይብላሎ ኢትዮጵያ ያ ምስ ጎረቤታ ሃገር ሶማሊያ ልኡላውነታን ግዛታዊ ሓድነታን ደፊራ ምስ ሓደ ዞባ ናይ ሶማሊያ ምስ ሶማሊላንድ ሜሞራንደም ኦፍ አንደርስታንዲንግ ብምፍጣር ንሓደ መትከል ናይ ዩናይትድ ኔሽንስ ከምኡ መትከል ናይ ፕሪንሲፕልስ ናይ ሕብረት አፍሪካ ንዝኾነ ከተፍርስ ዝፈተነት ንሳያ ስለዚ ኢትዮጵያ ያ ንዓለም ለኻዊ ሕጊ ጥሒሳ عندار سجمت توسز على إثيوبيا نحن يكوننا نبلالو إثيوبيا يا نحدا سبح مريتنا السودان تي الفاسكا زبال بوتا وريرات حزلان كحدا جزء تعودوا بنا كلا هجراتيا نبرتنا كلا هجر تورس زلا إثيوبيا ونيا أب سوماليا متتتاوي ون الأولى ونتنا يتهجر سلا زدفرت كابتنا نا يو إن زنبرة ميشن تسوق زلا إثيوبيا يا سلزي إثيوبيا نعلم لخاو حقي تحستها مفزام أنا كنقرألكم ويون كالك كخصم زد اللي يكونن زأكل شفت زلنايا تا عند تعريف هذا لا ماذا ساسيتي زعبا يرترى. A state that waged a war against Eritrea and sieged it for years and still threatens it by a new war to achieve its delusions of access to sea. This is Ethiopia, not Egypt. A state that operates forces in Somalia outside the AU banner. This is. سمعوا تايلو إثيوبيا زبها الهجر قبل على إرترا كوينات أويجو نايت الشنجة تمنتس عن شو متى كويناتيو كوينات أويجو تراي ذي كونه دحرتو كوينات نعسراتات عمت قبل أولى مريت نهيرترا كوفيلو زنبرة هاجر إثيوبيا يشمو يبلالو زي أكد أسيو بعالم درجة بمدرخنا عالم درجة نهيرترا جهسة قبل على إرترا استفدت ما يزربني ترجعون لهم إرترا إثيوبيا نبتس عن شو متى ساكل تشح تواجين أكل تشحن كل تنجن أيادنا وسانن بين تواهيبيو بتبين التدماء إرترا عيناي بوتا إثيوبيا عيناي بوتا تنجيريو دحريو جن كساب كل تشحن 10 شو متى ولا دحريو كساب كل تشحن أسرانا بيلو كساب زكوينا دي جمر قبلوا لاو مريتنا إرترا سراويتنا إثيوبيا كوفيل نيرو نتخلوا وسانتاتنا كوميشن دوبن قالن نتيجو سلازي إزي إثيوبيا زبال نفسهم زي فلتو تخينهم كان لا ليكم سأمي بلا مالو بلا جرا هراميا تقولوا أنتي وصلوا مالو أب سوماليا وين تخونه ولا كوب حبرة أفريقيا كم دم بيو إن كم عقب سلام كوينو كأتو استفقدوا له أكلنا سراويت انتلو بفقاد ناتو بحيل ناتو بزينا يو إن فقاد كم سراويت كوينا وش سومال زنك أسرع سراويت زلوا حجر إثيوبيا يبلالو سلازي إثيوبيا زبال أبتزوبا أجرجرن شجرن أما فتار كوس حدث حتى تنبر نخالق خاصة له زغل مخنيات يبلون يبلالو كم زعين الدمسي كبير تراوت أسئلة زد لنا دما أمانة نحقوس نحن معناته إذا هاجر زيز جبرو جهستات كمير تراوي مزع واقاس اللي زخفلنا له كالوت سبات بناتهم ربح أكبلو نتوجد ناتهم كقالعوام كلوت. Ethiopia, not Egypt. Ethiopia, which violates the established rules of international law and disregards the established African principle of sanctity of borders, believes it can control the Nile waters and deprive the downstream countries, Egypt and Sudan, of their historical right to the river's waters. Ethiopia must stop immersing itself in illusions of power and control and realize that its false accusations are nothing but fabrications and delusions stemming from a troubled internal situation that seeks to export its internal problems and create imaginary enemies for domestic consumption. Stable and civilized Egypt rises above this abhorrent approach. We call on Ethiopia to exercise wisdom. Anyway, كمتي بريزنت إرترا بزعق زي زبالو لك تعبا غيرهم يمزحر موام زلو إثيوبيا زلوا أجماعات مشتاوي حمام مشتاوي قوسي زلوا
ንዑ ካብ ክትወፅእ ስለ ዘይከኣለት ናይ ደገ በዓላ ብትፍብርኾ ዘላ ማኒፋክቸርድ ክራይሲስ ማኒፋክቸርድ ኤነሚስ እንታይ ማለት እዩ በቃ ናይ ደገ ፀላኢ መፅኡ ከም ዝቐትለካ ዘሎ ጌርካ ነቲ ውሽጣዊ ፍሽለት ናትካ ውሽጣዊ ፀገም ናትካ ብናይ ደገ ሓይሊ ከም ዝግበር ዘሎ ጌርካ ነቲ ህዝቢ ውሽጣዊ ፀገማቱ ገዲፉ ንደገ ንኽጥምት ናይ ደገ ፀላኢ ከቋምተልካን ናብኡ ክስለፈልካን ተባሂሉ ዝግበር ዘሎ ምስ ግብፂ ዝተሓሓዝ ኣይኮነን ወይ ምስ ካልእ ሃገር ዝተሓሓዝ ኣይኮነን ናትኩም ሰንትራል ናይ ኢትዮጵያ ጉዳዩ ኢትዮጵያ ድማ ጉዳያ በዓላ ኮፍ ኢላ ንጉዳያ በዓላ ክትፈትሕ እንተኽኢላ ጥራዩ እቲ መፍትሒ ክኸውን ዝኽእል እዩ ዝብሎም ዘሎ ካብዚ ወፃኢ ካልእ ሓይሊ ወይ እውን ዝኾነ ሓይሊ ክነግሮምን ክመኽሮምን ዝኽእል እውን የለን ኢትስ አ ቨሪ ቨሪ ኢምፖርታንት መሰጅ ንሕና ከም ኤርትራውያን ድማ ከምዚ ዓይነት መልእኽቲ ኣብ ዩኤን ኦፍኮርስ ካብ ግብፂ ክመፅእ ከሎ እውን ኖርማል ነገር እዩ ፍሉይ ነገር ኣይኮነን ንብል ስለምንታይ ግብፅን ኢትዮጵያን ኣዝየን ዝተፈለጣ መቀናቐንቲ እውን ስለ ዝኾና ግን እዚ መልእኽቲ እዚ ካብ ብዙሓት ሃገራት ኣፍሪቃ ዝወፅእ ዘሎ እዩ በተደጋጋሚ ድማ ንኢትዮጵያ ኣብ ስፖትላይት ሓንቲ ዓንዳሪት ሃገር ምዃና ብብዙሕ ወገን ክሲ ኣብ ዘበነ ኣቢ ዕንደራ ከም ዘለዎ እቲ ስርዓት ብዙሕ ግዜ እዩ ዝንገር ዘሎ ኣካል ናቱ ድማ ድሮ እዚ ኣብ ስምዒት ዝተመርኮሰ ዘይኮነ ኣብ ክውንነት ዝተመርኮሰ ኩነታት ኢና ንርኢ ዘለና ናይ ኢትዮጵያ መልሲ ንእሽተይ ኢና ክንሓልፍ sees threatening its neighbors and refrain from any measures that destabilize the continent. We call in Ethiopia to return to the African family as a pillar of peace and stability in the region, not as a threat or underminer. I thank you, Mr. Chair. ስለዚ ንኢትዮጵያ እንታይ ዝብሎ ዘሎ ንኢትዮጵያ ንካልኦት ጎረባብቲ ሃገራት ኣኽቢራ ናይ ሰላምን ርግኣትን ሓይሊ ንኽትከውን እዚ ዕንደራን ዘየላ ሓይሊ ንኽተንፀባርቕ ዝግበር ዘሎ ነቲ ዞባ ዕግርግር ንምፍጣር ዝግበር ዘሎ ከተወግዶ ንደሊ መልሲ ናይቲ ናይ ኢትዮጵያ ልኡኽ እንተሰሚዕካ ድማ ትዕቢት ናይ ኢትዮጵያ ከመይ ከም ዝመስል ትርኢ ማለት እዩ Egypt has once again made additional baseless allegations against my country, most of which are refuted by Ethiopia's previous statements and replies before this August Assembly. The Grand Ethiopian Renaissance Dam is complete, and it was inaugurated on September 9th this year. This is a fact. The dam is generating electricity. It has brought immense satisfaction for Ethiopians. እንታይ ዝብል ዘሎ እቲ ግብፂ ትዛረበሉ ትሓተሉ ዘላ ዲጋ ተወዲኡ ዝተበረቐ እዩ እዚ ዝተወድአ ሓቂ ስለ ዝኾነ ብዛዕባ እዚ ጉዳይ እዚ ምዝራብ ትርጉም የብሉን ስለዚ ኣብ ጉዳይ ናይ ዲጋ ህዳሴ ክኸውን ከሎ ንዓና ዝምልከት ጉዳይ እምበር ግብፂ ብፍፁም ንዓና ክትእዘና ኣይትኽእልን እያ ብላብላ ብላብላ ኢሉ ክዛረብ ከሎ ኣይሓፍርን እዩ ደሰይም መልሓስ ደሰይም ርእሲ ደሰይም ፖለቲካ ድማ ግምጥል ኢሉ ናብ ኤርትራ ልኡላውነት ናይ ሃገር ክደፍር ድሕር ዘይብል መንግስቲ ኢና ንርኢ ዘለና ምናልባት ገለ ሰብ ንምንታይ ንዛረብኩም ዘለና ነዊሕ ዘረባ ናቶም ብዙሕ ተተኸተልናዮ ትርጉም ስለ ዘይብሉ ሸለል ክንብለ ኢና ለንቀነ ዝብልዎ ዘለዎ እስከ ስምዑ እዚ ኣብ ብኩሉ መንገዲ ክንሪኦ ስለ ዝኾና ምናልባት ኣብ ግብፅን ገለን ከድና ንርሕቆ ዘለና ከይመስለኩም ኣብ ስምዑ እጂ ቁኑዕ ኣይኮነን ምባል ዘይቀንዕና እዩ ክብል ሚኒስትር ጉዳይ ቀይሕ ባሕሪ ቁኑዕ ኣይኮነን ምባል ዘይቀንዕና እዩ ክብል ሚኒስትሪ ምክልኻል ገሊጹ እቲ ሚኒስትሪ ትማሊ ኣብ ፌስቡክ ገጹ ኢትዮጵያ ናትና ምዃና ኣጸቢቕና ፈሊጥና ብፍቓድና ክንሞተላ ኢና ብዝብል ኣርእስቲ ኣብ ዘካፈሎ መልእኽቲ ጉዳይ ቀይሕ ባሕርን ዓሰብን ንልዕሊ 3 ዓሰርተታት ዓመታት ሕማም ኢትዮጵያና ኮይኑ ክብሪ ናይቲ ዓብዪ ብሄራውነቱ ኣጉዲሉ ጂኦፖለቲካ ነቲ ኣገዳሲ መከላከያ በይፋ አሰብ ላይ ማስጠንቀቂያ አሰራጭቷል። ወደ አሰብ እንዳትዘምቱ የምትሉን ባንዳ ናችሁ ሲልም ገልጿል። የሻዕቢያው አገዛዝም ምላሽ ሰጥቷል። አሰብን በግድም በውድም እንቆጣጠራለን ንግግሮች በአንዳንድ ወታደራዊ አመራሮች ሲነገሩ የብልጽግና ባለስልጣናትም ሲያስተጋቡት ሻዕቢያን በራሱ በተለያየ ጊዜ ምላሽ ሲሰጥበት ሰንብቷል። ፍሪስ ወለይሉ ኣብ ምርጋጽ ሃገራዊ ረብሓታት ኢትዮጵያ ዘተኮረ መልእኽቲ ሚኒስትሪ ምክልኻል ወታደራት ኢትዮጵያ ኣብ ሃገራዊ መድረኽ ንጉዳይ ቀይሕ ባሕሪ ምእታዎም ዓብዪ ሓጎስ መሊኡና እዩ ይብል ሚኒስትሪ ምክልኻል ኣብ ወግዓዊ ገጽ ፌስቡክ ኣብ ዝለጠፎ መልእኽቲ ሰራዊት ሃገራዊ ረብሓ ኢትዮጵያ ንምርጋጽ ዝኾነ መስዋዕቲ ካብ ምኽፋል ድሕር ከም ዘይብል ገሊጹ እቲ ብ4 ጉንበት 2017 ዓ.ም ዝተመረቐ ዓብዪ ግድብ ህዳሰም ጉዳይ ቀይሕ ባሕሪ ክጭበጥ ዘይኽእለሉ ምኽንያት ከም ዘይል ጉዳይ ቀይሕ ባሕሪ ቁኑዕ ኣይኮነን ምባል ዘይቀንዕና እዩ ስለዚ ከምዚ ንሪኦ ዘለና እዞም ሰባት እዚኣቶም ንኩናት ምክልኻል ናይ ኢትዮጵያ ምክልኻል ናይ ኢትዮጵያ እዚ ከምዚ ንሪኦ ፀናሕና ኣብ ፌስቡክ ፔጅ ናቱ ፖስት ዝገበሮ እዩ እዚ ዘረባ ክንሰምዖ ፀናሕና ኣይ ቲንክ ኣብዚ ዘሎ እቲ ፅሑፍ ከማ ንሪኢና ነርና ጉዳይ ቀይሕ ባሕሪ the joy come from seeing our Ethiopia appear in a major world media with our grand races, blah, blah, hills of Guba, realize that the sacrifice of the generation, blah, blah. We are not politicians, but
But this does not mean we do not understand politics. There is no doubt that we will willingly and knowingly sacrifice it for the realization of our Ethiopia's national interests. Therefore, to try to dispute the Red Sea and the support question as incorrect through any lens cannot have any logical argument with that holds water. بقداي نايك بحري يكون بقداي ناي عصب ኢትዮጵያ አልዒላቶ ዘላ ጉዳይ ኣዝዩ ኣገዳስን ወሳንን ስለ ዝኾነ ኢትዮጵያውያን ምክልኻል ናይ ኢትዮጵያ ነዚ ከም ዓብን ኣገዳስን ኣጀንዳን ይዝርዮ ንዑ ዝፃረር ኢትዮጵያዊ ድማ ሽፍታ ወይ ባንዳ ክኸውን ኣለዎ ብምባል ንሪኦ ዘለና ንዓለም ለኻዊ ሕጊ ንምጥሓስ ክንዲ ምንታይ እቲ ምክልኻል ናቶም ካብቲ ሚኒስትሪ ምክልኻል ናቶም ዝወፀ ፔጅ ናቱ ንሱ ዝፀሓፈ እዩ ስለዚ እዚኦም ሰባት እዚኣቶም ጥዕና ዘይብሎም ብጥዕና ዘይብሉ ዝምራሕ ምናልባት ያ ስእሊ ሪኢኹም እንትኾንኩም ብዙሓት ሼር ዝገብርዋ ዘለው እዮም እዚኦም እንዲኦም ናይ ዲፈንስ ሓለፍቲ ናይታ ሃገር ኮይኖም ዘለው ከም ንሪኦም ዘለና እዝን ወድዝን ኣብዚ እዋን እዚ ናብ ኩናት ገፁ ክእንፍት ዝኽእል ናብ ኩናት ገፁ ክእንፍት ዝኽእል ዲቕ ዝበለ ናይ ኩናት ጎስጓስ ክኸውን ዝኽእል ዕንደራ ኢና ንርኢ ዘለና ምናልባት ኣወል ስዒድ ከመይ መሊስሎም ኣሎ ነዚ ጉዳይ እዚ ፅንሒልና ክንሪኦ ኢና ኣብ ሓዳሽ ቪድዮናቱ ዝኣክል ወይ እውን ብቁዕ ዝኾነ መልሲ ይብዎም ኣሎ ግን ሚኒስትሪ ጉዳያት ወፃኢ እንታይ ኢልዎም ነይሩ እስከ ክንሰምዕ ከነተሓዞም እንታይ ምክንያቱ መንግስቲ ኤርትራ ነዚ ጉዳይ እዚ ኣመልኪቱ መልሲ ይብ ነይሩ እዩ ሚላም ንንግዳዊ ንጥፈታት ጎረባብቲ ሃገራት ወደባት ኤርትራ ክፉታት ምዃኖም ሚኒስትር ጉዳያት ወፃኢት ሃገር ገሊጹ ኢትዮጵያ ግና ቀይሕ ባሕሪ ናተ እዩ ብምባል ትፅውዑን መሊሳ ክትኣቱን ትዳሎ ከም ዘላ እያ ተጠንቅቕ ዘላ ኣጠቓቕማ ወደባት ንግዳዊ ጉዳይ እምበር ፖለቲካዊ ይኹን ወተሃደራዊ ጉዳይ ኣይኮነን ክብል ሚኒስትር ጉዳያት ወፃኢ ኤርትራ ገሊጹ ልኡኽ ኤርትራ ኣብ ጎኒ ሓፈሻዊ ጉባኤ ሕቡራት ሃገራት ኣብ ኒውዮርክ ዝተፈላለዩ ኣኼባታት የካይዱ እዩ ዘሎ ሓደ ካብዚኣቶም ኣኼባ ሚኒስትራት ጉዳያት ወፃኢ ሃገራት ኣብ ኣፍደገ ባሕሪ ዘይብለን ኣብ ምምዕባል ዝርከባ ሃገራት ዝምልከት እዩ ሚኒስትር ጉዳያት ወፃኢ ኤርትራ ዑስማን ሳልሕ ሓደ ካብቶም ኣብዚ ኣኼባ ተረኺቦም መልእኽቶም ዝሐለፉ መራሕቲ ሓደ እዩ ኣብ መደርኡ ድማ ወደባት ባሕሪ ዘለወን ሃገራት ምስ ጎረባብተን ተሓባቢረን መሻርክቲ ልምዓት ክገብራ ትፅቢት ይግበረለን እዚ ግና ኣብ ሃገራዊ ሕጊ ላዕላውነት ሕድሕዳዊ ምክብባርን መትከል ምትእትታው ዘይምግባርን ዝተመርኮሰ ክኸውን ከም ዘሎ ኣብሪሁ ሓቀኛ ምትሕባር ኣብ ምትእምማን እምበር ኣብ ፍርሒ ዝተመስረተ ክኸውን ከም ዘይብሉ ድማ ገሊጹ ምትእማን ዝህነፅ ሃገራት ነንሕድሕደን ናጽነተን ግዝኣታዊ ቅንዕናን ግዴትአንን ከኽብራን ከለዋ ይኽብል ድማ ረዲኡ ኣይተ ዑስማን ኣስዒቦም ኤርትራ መጠቀም የንግድ እንጂ ፖለቲካ ወይንም ወታደራዊ ጉዳይ አይደለም ስትል የባህር ኃይል በአሰብ ላይ አቋቁማለሁ ላለው ብልጽግና ምላሽ ሰጠች። ወደብን መጠቀም የንግድ እንጂ የፖለቲካ ወይንም ወታደራዊ ጉዳይ አይደለም ሲሉ የኤርትራ ውጭ ጉዳይ ሚኒስትር ተናግረዋል። በኒውዮርክ እየተካሄደ ካለው የተመድ ጠቅላላ ጉባኤ ጎን ለጎን የተለያዩ ስብሰባዎችም እንደሚከናወኑ ይታወቃል። እዚ እቲ ሚድያ ናይ ኢትዮጵያ ብኩሉ መንገዲ ዝርዮ ዘሎ ወይ እውን ንከታተሎ ዘለና ጉዳይ እዩ ስለዚ ኤርትራ ኣብቲ ቀደም ኣቢልና ክንሪዮ ፀናሕና ተመሊስና ነቲ ጉዳይ ኣብ ዩኤን ክዝረብ ፀንሐ እንተሪኢኻዮ ኤርትራን ግብፅን ኣብዚ ጉዳይ እዚ ብቐረባ ይዘራረባሉ ዘለዋ ወይ እውን ዝረዳድእሉ ዘለዋ ወይ እውን ዝራኸባሉ ዘለዋ እቲ ኣጀንዳ ብወገን ኢትዮጵያ ናበይ ገፁ ዘተኮረ ኣጀንዳ ከም ዘሎ ክንርኢ ከለና بوغن إيرتران جبت عند ماكلتين تمساسالي الأمان تمساسالي مرداتان حيزان الله ونابنت in the productive meeting with Mr. Badr Abdulati, the Foreign Minister of Egypt, the discussion is centered on critical issues of regional peace and security in the Red Sea and the Horn of Africa region. The two sides reiterated their firm commitment. ስለዚ ክልቲአን ወገናት ድማ ብዛዕባ ዞባ ቀይሕ ባሕርን ቀርኒ ኣፍሪካን ሰላምን ርቃትን ተዘራሪቦም ኣለዉ ክልቲኦም ወገናት ድማ ነቲ ዘለዎም መርገፅን መትከልን ኣነፂሮም ማለት እዩ ድሱ ድማ ዝያዳ ክልቲአን ሃገራት ንነዊሕ ክቕፅል ዝኽእል ምሕዝነት ከም ዘለወን ከምኡ ድማ ምትሕብባር ኣብ መንጎ ክልቲአን ሃገራት ንዓበየ ክኸይድ ከም ዘለዎ they further stressed ክልቲአን ወገናት ድማ adherence to ክልቲአን ሃገራት ድማ ንምንታይ ኣስሚረናሉ ኣለዋ ነቲ ሳክሮሳንት ዝበሃል እቲ ናይ መግዛእታዊ ዶባት ብፍጹም ክጠሓስ ዘይብሉ መትከላት ናይ ከምኡ ድማ መትከላት ናይ ዩኤንን ሕብረት ኣፍሪካን ስለ ዝኾነ ስለዚ ልኡላውነትን ግዛእታዊ ሓድነትን ብፍጹም ክትንከፍ ዘይብሉ ዳርጋ መሰረት ናይ ኩሉ ዓለም ለኻዊ ሕጊ ስለ ዝኾነ እዩ እዚ እውን ተዘራሪብሎ ቀፂሉ መንግስቲ ኤርትራ ሚኒስትሪ ጉዳያት ወፃኢ ሃገር ኤርትራ ምስ ብዙሓት ካልኦት ሓይልታት እውን ዲፕሎማሲ ይገብር ከም ዘሎ ምስ ናይ
ኢራን ከም ዝተራኸበ ምስ ናይ ኣልጀርያ ከም ዝተራኸበ ምስ ብዙሓት ካልኦት ተራኺቡ ይዘራረብ ከም ዘሎን እዚ ድማ ኤርትራ ኣብ ፅዑቕ ዝኾነ ዲፕሎማስያዊ ጉያ ነዚ ከም ኩልና ንፈልጦ ኤርትራ ብዙሕ ግዜ ዲፕሎማስያዊ ጉዕዞታት ትገብር ስለ ዘይኮነት ነዚ ከምዚ ዓይነት ናይ ዩኤን ወይ እውን ናይ ካልእ ዓበይቲ ኮንፈረንስስ ብዝፀዓቐ መንፈስ እዮም ክጥቀምሉ ዝፍትኑ they try to utilize ብዝተኻሎም መጠን ኩሉ እቲ ክገብርዎ ዝኽእሉ ኣገዳሲ ዲፕሎማስያዊ ስራሕ ኣብ ከምዚ መድረክ ምስ ከዱ ክሰርሑ እዮም ዝፍትኑ እዚ ከዓ ኤፊሽንት ዝኾነ ወይ እውን ወፃኢታቱ እናተጠንቀቐ ነቲ ዘለዎ ግዜን ዕድልን ክምዝምዝ ዝፍትን መንግስቲ እንድሕር ኮይኑ ከምኡ እዩ ዝገብር ንሓደ ጀስት ንኢራን ንክትረኽባ ናብ ኢራን ክትከይድ ፀኒዕካ ድማ ናብ ፓኪስታን ፀኒዕካ ናብዚ ክትከይድ ክትከላላ ዋጋ እዩ ዘኽፍል ኦፍኮርስ እቲ ከም ሃገር ደረጃ ኣገዳስነት ዘለዎም ንክትገብር ዋጋ ምኽፋል ኣገዳሲ እዩ ንብል ግን ከምዚ ዕድል ክፍጠር ከሎ ድማ ብዝያዳ እውን ብናይ ዩኤን ምክንያት ትራኸብ ስለ ዘለካ እቲ ንሰላም ርግኣትን ኢልካ እትገብሮ ኩነታት ኩሉ ብኡ ኣምሲልካ ንክትውድኦ ምፍታን ልዑል ኣገዳስነት ኣሎ ልዕሊ ኩሉ ኤርትራን ግብፅን ዝገብርዎ ዘለዋ ምስ ኢራን ትገብሮ ተርክቡን ኣገዳሲ እዩ ኢራን ምስ ሕቲ ዘለዋ ፅልዋ ኣብ ግምት ኢኻ ኢራን ኣብዚ ሕጂ ዘለዋ ቦታት እውን ኣገዳሲ እዩ ኤርትራ ኩሉ ግዜ ባላንስ ክትገብር ክትክእል ኣለዋ just because ምስ ኣሜሪካ ዝምድና ክትገብር ስለደል ዘላ ምስ ኢራን ዘሎ ዝምድና ኩሉ ኤክስ ክወሃበሎ ወይ ምስ ካልእ ገለ ኣይኮነን ከምዚ ባህል የለን ኤርትራ ምስ ኩሉ ወገን ዲፕሎማሲ ክትገብር ክትፍትን ክትክእል ኣለዋ ትገብር ድማ ኣላ ምክንያቱ ንኣሜሪካ ክስዕባ እንድሕር ኮንካ እውን እኮ ኩሉ ነገር ዓፂኻ ኣይኮንካ ኤርትራ ክሳብ ሕጂ ውዱእ ዝኾነ ዲል ናይ ሴኪሪቲ ምስ ዝኾነ ሃገር ኣይገበረትን ስለዚ እቲ ኣሜሪካ ዝበሃል ምስ ኤርትራ ዲል ክገብር እንተኮይኑ ስቲል ኣለዎ እቲ ኣማራጭ ኣለዎ ዝያዳ ኣብ መንጎ ናይ ኢራን እቲ ሰይድ ዓባስ ኣራጋቺ እንታይ ሎ who is on a visit to New York to take part in the ምስ ኤርትራ ከም ዝተራኸበን met and talks Saturday evening ምስ ኤርትራ ከም ተራኸቡ during the meeting the two sides reviewed bilateral ties between the two countries and explored ways to expand cooperation across various areas of interest ስለዚህ both parties emphasized the importance of enhanced cooperation among Islamic countries in addressing the shared challenges facing ስለዚህ ምስ ኢራን ፅቡቕ ዝምድና ዘድልያ ሃገር እያ ኤርትራ እዚ ማለት ክበሃል ከሎ ሕቲ ኣብ ከባቢና እዩ ዘሎ ስለዚ ምስ ሕቲ ዝምድና እንተደይብልካ ኮንካ ወይ እውን ቀጥታዊ ርክብ እንተደይብላ ኤርትራ ምስ ኢራን ዘለዋ ዝምድና ኣገዳሲ ክኸውን ምክንያቱ ጎረቤትና እዮም ሕቲ ንዓና ሕቲ ድማ ኣገዳሲ ወታደራዊ ዓቕሚ ስለ ዘለዎ ምስ ዳይሬክት ላይን ኦፍ ኮሚኒኬሽን እንተዘይብልካ ምስ ቀረባ ዝምድና ዘለዎ ኢራን ፅቡቕ ዝኾነ ምርድዳእ ክህልወካ ወሳኒ ኮይኑ ይረአ ካብኡ ሓሊፍካ እውን ብፖሊስን ብኣካይዳን ክትርኢ ከለካ ኤርትራን ኢራንን ብዙሕ ዘመሳሰለን ኣሎ ምክንያቱ ግዳይ ናይቲ ምዕራባዊ ዓለም ስለ ዝኾነ ንክልትየን ከራኽብ ዝኽእል ብዙሕ ነጥብታት ኣለዎም ስለዚ they stressed the urgent need for comprehensive action by the Islamic nations and international community to halt the genocide held in the and hold the leaders of the Zionist regime accountable ስለዚ እቲ ኣብ ፈለስጢን ወይ ኣብ ጋዛ ዝግበር ዘሎ ህልቂት ንሱ ብማሕበረሰብ ዓለም ቅልጡፍ ዝኾነ ግብረ መልሲ ክወሃቦ ነቶም ናይ ፅዮናውያን ወይ እውን እቶም ነተንያሁን ኣዳኸርቱን ዝገብርዎ ዘለዉ ድማ ናብ ሕጊ ክቐርብሉ ዝኽእሉ መንገዲ ክግበር ኣለዎ እናበሉ ይዘራረቡ ኣለዉ ብሓፈሻ እዚ ርክባት ኤርትራ ትገብሮ ዘላ ምስ ካልእ እውን ናይ ቫቲካን ልኡኽ ከም ዝተራኸቡ ዝገልፅ ርኢና ብዙሕ ፅዑቕ ዝኾነ ዲፕሎማስያዊ ጉያ ወይ እውን ስራሕ ይግበር ከም ዘሎ ኢና ንግንዘብ ዘለና ብርግፅ ምስቲ ናይ ኣሜሪካ ዝተገበረ ድማ ሃይላይት ናይቲ ኩሉ ዝግበር ዘሎ እዩ ሕጂ ኣብዚ ሓደ ነገር ክንሪኦ ደልየ ዘለኹ እስከዚ ስኮላር ስምዕዎ ብዛዕባ ኣብ ቀርኒ ኣፍሪካ ዘሎ ፀገም ክዝረብ ከሎ the issue of the UAE the destructive role of the UAE in Horn of Africa unless we address the elephant in the room we cannot and will not have a peaceful coexistence in Horn of Africa. And it's a fact. UAE, the interest of the UAE is they have to see fragmented, fragile, and weak Somalia. As we speak, sea is not just a body of water. It's a vital artery of the global economy, a shimmering blue corridor that connects continents, cultures, and commerce. Every day, thousands of ships pass through its waters, carrying everything from crude oil and natural gas to electronics, food, and manufactured goods. The world's supply chains depend on the uninterrupted flow of traffic through this narrow sea.
ሕጂ እንታዩ ዝብል ጸኒሑ ምዝ ዞባናን ምስ ሶማልያን ኣተሓዝና ዘለና ሓደ ካብቲ እዚ ስኮላር ዝብሎ ዘሎ ክርዳእና ዘለዎ ጉዳይ ናይ ኢማራት ኣብ ቀርኒ ኣፍሪቃ ብዕቱብ ክርአን ሓባራዊ ግንዛበን ሓባራዊ ስጉምትን ሓባራዊ መረዳእታን ክህልወና ዘለዎ ጉዳይ ይብል ኣሎ ምክንያቱ ኢማራት ዝበሃል ንሃገራት ኣዳኺሙ ኣጀንዳ ናቱ ንቅድሚት ከምፅእ ዝፍትን እዩ ፀጋታት ናይ ሃገር ክምዝምዝ እንድሕር ኮይኑ ማእከላይ መንግስቲ ናይተን ሃገራት ልሕልሕ ክኸውን እንተተኻይሉ ድማ ክበታተና እውን ዝደሊ ሃገር ኮይኑ ርኢና ኣለና ኣብ ሊብያ ዘርአዮ ባህሪ ኣብ ሱርያ ዘርአዮ ባህሪ ኣብ የመን ዘርአዮ ባህሪ ኣብ ሱዳን ዘርእዮ ዘሎ ባህሪ ብዓብዩ ድማ ኣብ ሶማልያ ዘርእዮ ዘሎ ባህሪ ኩሉ እንተሪኢኻዮ ማእከላይ መንግስቲ ዝተዳኻኸመ እቲ ሃገር ድማ ንክትበታተን ዝበለፀ ረብሓ ዘለዎም ኮይኑ እዩ ዝስምዖም ስለዚ ኣክንድነታ ምልእቲ ሃገር ይኹንኩ ፍልይ ዝበለ ፖሊሲ ዘለዎም ኣብ ኢትዮጵያ ጥራይ እቲ ማእከላይ መንግስቲ ሒዞም ዘለዎ ምክንያቱ ማእከላይ መንግስቲ መጋበርያ ናቶም ክኸውን ስለዝኻለ እምበር ኣብ ካልእ ንማእከላይ መንግስቲ ክቋፅሩሉ ኣብ ዘይክእሉ ኩሉ ግዜ ነገለ ክፋል ምስቲ ክፍንቀል ዘለ ወይ እውን ክብተን ዝደሊ ኣካል ብምዃን ንዑ ገንዘብ ብምሃብ ሕጂ እውን እንተኾነ ሕጂ ይብለኩም ኣለኹ ኣብ ጉዳይ ናይ ኤርትራ እቲ ናይ ዓፋር ዝበሃል ናይ ቀይ ባሕሪ ዓፋር ተባሂሉ ኣብ ኢትዮጵያ ዝንቀሳቐስ ምስ ኢማራት ርክብ ክህልዎ ከም ዝኽእል ቅንጣብ ጥርጥር የብለይ ስለምንታይ ንሃገር ክመቅል ዝደሊ ንሃገር ክብትን ዝደሊ ሓይሊ ብኢማራት ደገፍ ኣለዎ ኣብኡ ያ ድማ እቲ ኣጀንዳ ናታ ኩሉ ግዜ ሰንተር ክኸውን ትደልዮ ስለዚ ቀርኒ ኣፍሪካ ብምሉእ እንተንቢብካዮ ሓደ ሓይሊ ኣሎ ኩሉ ግዜ ኣብ ምብትታን ናይተን ሃገራት ረብሑ ክዕዝዝ ዝፍትን ናይ ሶማልያ ፀገም ካብ ናይ ሱዳን ዝፈልዮ ነገር የብሉን ኣብ ሱዳን ግልጽ ዝኾነ ኩናት ይካየድ ስለ ዘሎ እቲ ኩነታት ድማ ንሱዳን ንምምቃላ ዝተገበረ ስጉምቲ ዳርጋ ናብ መንግስቲ ደረጃ ንሕመቲ ነቲ RSF ከም መንግስቲ ናቱ መንግስትን ናቱ ፕራይም ሚኒስተርን ክገብር ደፊኦም ከም ዘለዎ ዝከር ሕጂ እንታይ ይፅዕሩ ኣለው ንኣሜሪካ ንካልኦት ሃገራት ደፊኦም ምቁራፅ ተኽሲን ዘተን ክጅምሩ እቲ ዘተ ድማ ልክዕ ከምቲ ደቡብ ሱዳን ካብ ሱዳን ንክትፍለ ዝተገበረ ከምኡ ዓይነት ድራማታት ፈጢርካ ድማ ነቲ ምዕራብ ሱዳን እቲ ዳርፎርን ካልእን ተታሒዙ ዘሎ ብሉ RSF ንዑ ሒዙ ከም ሃገር ክእውጅ ምክንያቱ ብዙሕ ወርቂ ብዙሕ ፀጋታት ኣብኡ ስለ ዘሎ እቲ ኢማራት ድማ ንዑ ሒዙ ከም ሃገር ክእውጀ እሞ ኣብ ትሕቲ ቁፅፅሩ ክገብሮ ይድፍተን ዘሎ ሰራዊት ሱዳን ግን መመሊሱ ንቅድሚት ይደፋ ኣሎ ይሃርም ኣሎ እቲ ኩነታት ድማ እናቐፀለ ዝኸይድ ዘሎ ኢና ንርኢ ዘለና እዚ ኣዝዩ ኣገዳስን ወሳኒ ነጥቢ ዘሎ Right now they are in control of Somaliland, Puntland and Jubaland. They are training a parallel security forces. So one day your security forces being trained by different entities. That means stability of that country is far from over. The other issue, is the issue of what you call the ports. The EU, they're going to control the ports of the Horn of Africa, specifically the Red Sea and Indian Ocean. Start from the port of Sudan all the way to the Dar es Salaam. What we call a buy and kill. Buy and kill. You can buy the port and then kill them, so that the Jebel Ali is a booming port. Wow, this is really crazy, man. እንታይም ዝብሉ ዘለው ምናልባት ኩሉ ሰብ እውን ኣስተውዒሉ ክፈልጦ ዘለዎ ጉዳይ እዩ ናይ ኢማራት ዘሎ ስትራቴጂ እንታይ እዩ ዝብል ዘሎ እዮም ዝብሉ ዘለው ምናልባት ኣብ ብዙሕ ቦታታት እውን ብጥንቃቐ ክንሪኦ ዘለና ኢና ኢማራት ካብ ናይ ሱዳን ፖርት ሱዳን ጀሚርካ ክሳብ ዳር ሰላም ናይ ታንዛንያ ዘሎ ወደባት ኣብ ቀይ ባሕሪ ይኹን ኣብ ህንዳዊ ውቅያኖስ ብወገን ኣፍሪካ ንዘሎ ብምሉ ክትቋፀሮ እያ ትደሊ ዘላ መን ተዛሪቦ እዚ ፕሬዚደንት ኢሳያስ ብዝሰፍሐ መልክዕ ተዛሪቦ ኣብዛ ናይ መወዳእታ ኢንተርቪው ናቱ ስለዚ እንታይ እዩ ዕላማ ኸ ነዚ ወደባት ወሲዳ ኣማዕቢላ ብዓለም ደረጃ ንግዲ ክትቋፀር ኣይኮነን ይብላ ኣሎ ባይ ኤንድ ኪል ነቲ ወደባት ዶ ትገጾ ሽዑ ትቐትሎ ነቲ ወደባት ገዚኻ ትቐትሎ ስለምንታይ ትቐትሎ ነቲ ንሳቶም ሃኒፆሞ ዘሎ ኣብ ጀበል ዓሊ ዝበሃል ዓብዪ ወደብ ሃኒፆሞ ዘለው ንሱ ኣብቲ ዞባት እቲ ዝዓበየ ወደብ ክኸውን ስለ ዝደልይዎ ዘለው ስለዚ ናቶም ወደባት እቲ ቀዳማይ ሰንተር ናይቲ ንግዲ ክኸውን እንድሕር ኮይኑ ናይቲ ኣብ ቀይ ባሕሪ ዘሎ ኣዝዩ ኣገዳሲ ስትራቴጂካዊ ኣቀማምጣ ዘሎ ወደባት ከምዕብል የብሉን ናይ ጅቡቲ ክመውት ኣሎ ወላ ንበርበራ እውን ገዚኦሞ ዘሎ ከማዕብልዎ ደይኮኑስ ክቐትልዎ እዩ ዝበሃል ከምኡ
كمو ناي إيرترا كلتي ودبات تجزيومون كم تمعبلو دل خامسير كمقتاليو كم لما نتكالي في سوماليا حزوم مزلو نخام عبلو زي كونس وسيدهم كم زي سرح على attention كركب كم زي كل اتنقدي نابتناتهم ودبات أب دبي تباب زلو ناوي تراي كدفو خمسة لك إيوت استراتيجيز نبرز لذي تي سمع زلنا زربا كسمع تراي إذن خازكركو حكان زحمة ما كان زربايو نزيد ما بقنا إيرترا سموز خنا مرداتا هيز بريزنت سياس نبينو فليت ورا ديكونس نزبي إيرتراون أما فلا استزاربو رينا هلنا تي استراتيجي انتاي مخانو انت عينت بلان انت عينت بوليسي انت عينت هكايدا يقبر كم زلون انت ترديكا then the next steps بحال زلون زقبر زلون كجر مكاي كلنيو سلازي إيرترا اتخطلو زلا بوليسي اب قرن أفريقيا لنفسات راي ديكونس اب كبابيا كاب كقات مازغل بدهون يا نفسات كلاغل زلا كاب كبابيا كنبل كلنا اب سودان دحر تعويتو زحيل نبلو زلنا بالسودان تتقصاصير كن منتاي تقط قبرنا هم زغل بغنزاب يدلي سلازي everything is connected كنبل كلنا إيرترا اب سودان تقبرو زلا غعزو تاب زيرو استبقس يكونن إيرترا اب إثيوبيا تقبرو زلا بصم ديلا تقبرو زلا غعزو ونتقونه كاب زيرو استبقس يكونن كلهم زم حيلتات ولا قا إيرترا قال بالو سبالو ابت بوليتيكا عبيز بلسلك حزي كاله بعلوم يفلطوا نحنا ناتنا ترايدين نقبر إثيوبيا بعلا تفلت السودان بعلا تفلت نحنا ناتنا ترايدين نقبر زبل سبالو ناتنا كنقبر يبلاني بلي يلغنا ناتنا مقبره قداسي جهن اتي حوي تابي تبقيسو نابي كخيدي انتايت علامه من يخنت حوز دولي زلو ناي مودة علامه ناتو انتاي كون مستبل تحوي ابعدنا سلدي بس حنبر عند علامه ناتو تارجت ناتو ينا نحنا سلازي كمزي بزحات كادرتاتنا ابز بلو زلو شعبيا زخطلو زلو ابا محراي يخون ابي إثيوبيا زقبر زلو كوينات ابي احمد نعون تسعيرو نبي إيرترا خيز زغل كوينات مدب سلو زلو ويو سلازي نابو نخيمت كوينات كل جينا ابي إثيوبيا كود قالو يزدل زلو انت خيلو دما ابي إثيوبيا خسعرنا يزدل زلو يمدبلو يس انتي قمت دلي خالو زدا الحلم خمس انت قينو ملس دما نسيو كون زغل اب سودان لك كمو اتسالاي نابانا مسلا غبه اوشت عدنا حوك تفم جمري كنا كنواغا زلنا كل جينا الامانات تفليت كايو سودان غربيتنا انا منابرتنا اتن السودان كتفز فتن زلو السودان في ترى تطوك بلا يكون كاب رحق بوتا مزيو زسفح في زل حيل سلازغونه كل جينا سراور كيسدده كتمنقصو ختكلالكا ازي حجز غبر زلو كنتا دما نزي زنصريو انا اي هوب اب قربا غزي كل تكونات مدرخ تغيروا تن هاجرات نزي الأعمال نزي كنتاتن حبراو مرداتا جيرن بحبراو سرح سريحن شجرا نخفتها يتتمنيت ناتنا إيرترا بينات راي قداي تخونلون عبو واقات خفللون كاب عزم عبالن قسقاسن تعنقفلون مغنيات خونا يقباني جن أما رأس تزيب الكادما نتخذ قبر زلكا يخاف قبر زلكا we don't have a choice here إيرترا مرات يبلاك تنكالوت هاجرات ولا تسرعات تغيروا سرعتات مقابريا خوينو قلص زغليو إيرترا كساب حجي اتزلوا طلاي نيرترا سرعات راي قيرو نتزبي سلام كوبو زغليو الكاكت قمتونا يتغلنا معناتو كمون سلا زيرانا نتهاجر ابتعتيو كچقنا زدل حيلتات راينا نرزلنا سلازي كم حدا إيرترا خوين كاتري خلغا اتي بوغن منكس إيرترا زغبر زلو صعري نتي كمت زغل فتناتات نمعقات صبوق يانا هنسوغلو لنا. The other issue is the destructive fall is training parallel, proxy forces. That's exactly what they're doing right now in Sudan. RSF. Before the war started in RSF, almost 80% of the local fighters of RSF was Sudanese. كم زنريو زلنا اتي اب سودان ستراي هي وابنتيو درو تقيسنا لنا حجي مسوات عايز ابينا ابني علم نشتي كنرينا مغنياتو السون عنا سلصلونا دحريو نابتنا يزوبانا زسفحه تنتنالني. We begin in Ukraine, where at least 4 people have been killed in an overnight Russian barrage of drones and missiles. A 12-year-old girl was among the dead. The capital, Kyiv, was hit hardest, with weapons targeting civilian areas across the city. Officials say dozens more were injured. The aftermath of a massive Russian strike on a Kyiv neighborhood. This 5-story residential building was among the targets hit. among Ukraine and Russia زلو كينات بزبرت عمل كعب زغصلو زلو مدرخينا زلنا زدما دونالد ترامب اب فخران تحديدا اب زلو لغزي راشا ججف زخونه مدقعتي اب لي يوكرين تكايت كم زلا نان ستوب درجه نسعتها زغصل مدقعتي كم زخونن زدما
እቲ ኩናት ናይ ዩክሬንን ናይ ራሽያን ናብ ካልእ ሃገራት ኤውሮጳ ከስፋሕፍሕ ይኽእል እዩ ናይ ሰማይ መጥቃዕቲ ናታ ገለ እናተባህለ ብዙሕ ዘረባ ኢና ንሰምዕ ዘለና ኩነታት ድማ ዶናልድ ትራምፕ ኣብዚ ኩነታት እዚ ኢዱ ክእቱ ከም ዝኽእል ዝዝረብ ዘሎ ዘረባ እውን ካብ ክውንነት ዝረሓቐ ኣይኮነን ኣብዚ እዋን እዚ ስለዚ what is the next topic ኣብዚ ናበይ ክኽየድ እዚ ኩነታት እዚ እዚኦም ሓይልታት እዚኣቶም እምበርዶ ንሰላም ገጾም ክኸዱ ዝኽእሉ እዮም እቲ ኣርእስቲ እዚ ኣዝዩ ኣዘራቢ ኮይኑ ዘሎ ተቐደም ኣብ ጉዳይ ናይ ዩክሬን ክውዳእልና ወይ እውን ብዩክሬን ገይሩ ክውዳእ ብዙሕ ሰብ ተስፋ ነይርዎ ራሽያን ኣሜሪካን ተረዳድየን ነቲ ጉዳይ ናይ ዩክሬን ሓደ መዕለቢ ክገብርሉ ተስፋ ነይሩ ሕጂ ክንሪኦ ከለና ግን እቲ ኩናት ካብ ዩክሬን ወፃኢ ናብ ካልእ ኤውሮጳ ገፁ ከይልሕም ዓብ ፍርህ ከም ዘሎ ሓደ ካብቲ ዝብልዎ ዘለዉ ኣብዚ እንተሰማዕና ርአዩ Russia sent some 20 drones into Poland's airspace. Then it sent a drone into Romania. And for 12 minutes on September 19th, 3 Russian fighter jets lingered over the skies in Estonia before... ሕጂ ከምዚ ንሪኦ ዘለና እንታይ እዮም ዝብሉ ዘለዉ ኣብዚ ዝሓለፈ እዋናት ራሽያ ንሰለስተ ሃገራት ኣባላት ሃገራት ናይ ኔቶ ክለኣየር ናተን ንገሊአን ብድሮናታ ንገሊአን ድማ ብጀትስ ናታ ክለኣየር ናተን ከም ዝጠሓሰት እዮም ዝዛረቡ ዘለዉ እዚ ዘረባ እዚ ብዙሓት ወገናት ክብልዎ ከለዉ ክሰምዕ ከለኹ ድራማ ንምስራሕ ዝበሃል ዘሎ እምበር ራሽያ ክለኣየር ናይ ሰባት ከም ዘይጠሓሰት እያ ትነግር ዘላ ንሚኒስትሪ ጉዳያት ወፃኢ ናይ ራሽያ ኣብዚ ናይ ዩኤን ኮንፈረንስ ኣብ ዝሳተፈሉ ዘለዉ እንተሓቲቱሎ መልስናቱ ከርእየኩም እየ እንታይ ከም ዝበለት ራሽያ እዚ ዝበሃል ዘሎ ዘረባ ናበይ ገፁ ክቕፅል ይኽእል ካብዚ ናበይ ከሽርፍዎ ይኽእሉ ኔቶ ኣብ ዝተፈላለየ እዋናት ምይይጥ የካይድ ከም ዘሎ ብዛዕባ እዛ ርእሲ እዚ ዝንገር ዘሎ ሓደ ካብተን ድሮናት ናይ ራሽያ ጥሒሶምና ዝብሉ ዘሎ ፖላንድ ሚኒስትሪ ጉዳያት ወፃኢ ናቶም ምስ CNN ኣብ ዝገበሮ ቃለ መጠይቕ እንታይ ከም ዝበለስ ከስምዕዎ ስለዚ እዚ ኩነታት እዚ እውን ብቐረባ ምክትታል ዘድልየ እዩ ኣብ ከምዚ ደረጃ ዘላ ዓለም ኢና ንነብር ዘለና እውን ንምፍላጥ ዝኣክል NATO mobilized F-35 jet fighters to repel them. At an emergency UN Security Council meeting this week, Poland's Foreign Minister and Deputy Prime Minister Radek Sikorski delivered a sharp rebuke to Russia. I talked to Sikorski on Thursday at Poland's consulate here in New York. Radek Sikorski, welcome on the show. You gave quite a remarkable speech at the UN, and at the end of it, you issued a threat to Russia. I think a veiled threat, but a threat. ከም ንሪኦ ዘለና እዚ ሚኒስትሪ ጉዳያት ወፃኢ ናይ ፖላንድ እዩ በኣሜሪካ ብፍላይ በቶም ናይ ኩናትን ዕግርግርን ኤስታብሊሽመንት ዝበሃሉ ዲፈንስ ዲፓርትመንት ናይ ዲፈንስ ካምፓኒታት ካልእ ኩሉ ሚኒስትሪ ምክልኻል ናይ ኣሜሪካ በቲ ካብ ኩናት ዝረብሕ ወገን ዓብ ደገፍ ዘለዎ መራሒ እዚ ከም ሓደ ሂሮ እዩ ዝረአ ስለምንታይ ኩናት ጥራይ ዝደሊ ምስ ራሽያ ኩናት ክህሉ ኣለዎ ኢሉ ንነዊሕ ዝጎስጎሰ ሰብ እዩ ኣብ ኩሉ ናይ ንኩናት ክእንፍት ዝኽእል ኩነታት ቀዳማይ ተሰላፊ ናቱ እዚ እዩ ከም ንሪኦ ዘለና እዚ ሰብ እዚ ነዛ ኩናት ምስ ራሽያ ተረቢፁ ዝፅበያ ዘሎ ሓደ ድብልዎ እዩ እጂ ኣብ ዩኤን ከይዱ ንራሽያ መጠንቀቕታ ሂቡ እቲ ዘረባ ድማ ናበይ ገፁ ይኸይድ ከም ዘሎ ክትሪኡ ኣለኩም እዚ ዘቐስን ዘረባ እውን ኣይኮነ which was in effect that were there to be another incursion of Russian drones into Polish airspace, you might do more than shoot them down. There was an implication that NATO might take this battle to Russia. No, that wasn't the implication. But yes, we see Russian actions as a part of the spectrum of their hybrid war, which includes information warfare, arsons, assassinations, sending parcels with incendiary devices, pushing migrants across the Belarusian-Polish border, and now these drones deliberately sent into Poland. And of course, we have the right to defend our airspace. ሕጂ እንታይ ዝብል ዘሎ ንራሽያ ብዙሕ ኣገዳሲ መጠንቀቕታ ከም ዝሃበን እንድሕሪ በዚ ቀፂሎም ድማ ልውላውነትና ክንከላኸል ጥራይና ደይኮነሲ እቲ ኩናት ናብ ዓድኹም ገፅና እውን ክንወስዶ ንኽእል ኢና ዘአንፈተ ድዩ ነይሩ ኢልዎ ነዋ ከምኡስ ኣይኮነን ግን ራሽያ በቃ ኩሉ ዓይነት መጥቃዕቲ እያ ትገብረልና ዘላ ብስደተኛታት ክኸውን ይኽእል ብመቕተልቲ ናይ ታርጌት ሰባት ክኸውን ይኽእል ብሳይበር ክኸውን ይኽእል ብኩሉ ዓይነት ዓውደ ኩናት እያ ተፈኒዩልና ዘሎ ስለዚ ነዚ ኩነታት እዚ ንምብዳህ ዝኣክል መጠንቀቕታ ኢና ንህብ ዘለና እዚ ኩነታት እዚ ድማ ብኩሉ መኣዝን ክጥመት ዘለዎ ከም ዝኾነ እዩ ዝንገር ስለዚ ኔቶ ብተደጋጋሚ ምስ ራሽያ ክጋጮ ከም ዝኽእል ወይ እውን ኣብ ምሰሓብ ክኣቱ ከም ዝኽእል ኣይግበሮ ድማ ናብ ኩናት ገፁ እውን ክኸደሉ ዝኽእል ምልክት ከም ዘሎ እዩ ዝንገር እንተደይ ገይሩ ኔቶ እውን ትዕግስ ሃልይዎም ወይ እውን ኩናት ጸሊኦም ገለ ደይኮነስ ዓቕሞም ስለ ደይዋፅኦም ጥራዮም ክኾኑ ዝኽእሉ እምበር ነቲ ኩናትን ወረብ ኩናትን ይደልይዎ ከም ዘለዉ
ካብቲ ኣፎም ክንሰምዖ ኢና ብፍላይ እዚ ፖላንድ ዝበሃል ዝሓየለ ወታደራዊ ኣቃውማ ኣብ ኤውሮጳ ዘለዎ እዩ ዝሓየለ ወታደራዊ ኣቃውማ ኣለዎም ሓደ ካብቶም ኣባላት ናይቲ መንግስቲ ኣብቲ ሕብረት ኤውሮጳ ዝበሎ ስምዕዎ ኣብዚ on an armor and put on an armor, not a dress. And your laughter will not change the fact that this is your fault. This is your fault. You destroyed and make Europe weak. So be a man, be strong, be brave, be like Poland, because you're not gonna laugh in a minute. Russian drones are flying over Poland, and what you're doing, you're having another discussion about helping migrants, and you're laughing. You're not gonna laugh for long. That is the problem. You do not understand your position. So stop attacking us, because we are the force in Europe to save Europe, to restore Europe. We are the brave ones, and you've got only laughter because you are safe here in this building, in this parliament, over. ከም ትሪእዎ ዘለኹም እዚ ነቲ ባይቶ ናይ ኤውሮጳ ሕብረት እዩ ኣዝዩ ክትሰምዖ ከቢድ ብዝኾነ ቋንቋ ይፀርፎም ዘሎ ኣብዚ ኮፍ ኢልኩም ትስሕቁ ትላገፁ ኣለኹም ኤውሮጳ ከመይ ኩነታት ወዲቓ ከም ዘላ ኣይርዳእኩምኒ ዘሎ ንሕና ፖላንድ ዝኣክል ወታደራዊ ምድላዋ ዘለና ኢና ህዝቢ ኤውሮጳ ሓያል ክኸውን ጅግና ንክኸውን ብረቱ ኣልዒሉ ክቃለስ ዝኽእል ሓያል ህዝቢ ንኸይከውን ድሕሪት መሊስኩምዎ ዘለኹም ድኹም ጌርኩምዎ ዘለኹም ኣብዚ ትስሕቁ ዘለኹም እቲ ኩውንነት ስለዘይተረዳእኩም ኤውሮጳ ክንምንታይ ድኹም ምዃኑ ስለዘይተረዳእኩም እዩ እወ ኣብዚያ ዘለኹም ናይ ፓርላማ ቦታ መፅኡ መጥቃዕቲ ከይመፀኩም ይኽእል እዩ ሓቅኹም ተሓቢእኩም ስለ ዘለኹም ኣብዚ እቲ ኩውንነት ግን ድሮናት ናይ ራሽያ ኣብ ሰማያት ናይ ፖላንድ ይረኣዩ ኣለዉ ስለዚ ኣክንዲ ንዓና ትፀርፉ ካባና ክትመሃሩን ሓያል ወታደራዊ ምድላዋት ክህልወኩም ክትገብሩ ዝግባኣኩም ግን ኣይትገብርዎን ኢኹም ንኤውሮጳ ድኽምቲ ኮንቲነንት ዝገበርኩም ማንስኹም ኢኹም እናበለ ይዛረብ ዘሎ ፀረ ስደተኛታት ስደተኛ ኣብቲ ዓዲ ንኸይኣቱ ኣብ ዓዱ ጥራይ ደይኮነስ ኣብ ሙሉእ ኤውሮጳ ስደተኛ ክጥረዝ ኣለዎ እናበለ ዝፍክር እዩ ፍሉይ ዝኾነ ፅልኣን ፀረ ሰላም ዘለዎ እውን እዩ ስለዚ ብኸምኡ ዝፍለጡ እዮም እቲ ፖላንድ ዝበሃል ብሩኽ ሃገር ወይ እውን ጥዑይ ሃገር እውን ጌርኩም ከይትወስድዎ ብዙሕ ኣኽራርነት ደረጃ ዝሓለፈ ዓሌታዊ ኣተሓሳስባ ዝረኣየሉ ቦታ እውን እዩ ዋላ ኣብቲ ፖለቲካዊ ሰርክለስ ናቱ እቲ የማናይ ክንፊ ድማ ዶናልድ ትራምፕ ስለ ዝፈትዎም they are actually kind of okay ብዶናልድ ትራምፕ ደገፍ እውን ዘለዎም እዮም ምክንያቱ ኣካብ ኤውሮጳ ዝለዓለ ባጀት ናይ ዲፈንስ ዘውፅኡን ስለ ዝኾኑ በቲ ናይ ኣፅዋር ዝገዝእዎ ጥራይሲ ኣብ ኣሜሪካ ፅቡቅ ዝኾነ ተቐባልነት ዘለዎም እዩ ስለዚ ኣብ ኤውሮጳ ኩነታት ናይ ኤውሮጳ ካብ ግዜ ናብ ግዜ ይቀያየር ከም ዘሎ ኣስተውዒልና ክንርኢ እዩ እቲ ምፍርራህ እቲ ተህዲድ እቲ ዘረባ እቲ ፕሮፓጋንዳ ብወገን ፖለቲከኛታት ዝረአ ዘሎ ኩሉ ክትሪኦ ከለኻ things are getting serious ካብ ግዜ ናብ ግዜ ካብ ሰዓት ናብ ሰዓት ካብ ኩነታት ናብ ኩነታት እናረሰነ እናኸበደን ይኸይድ ኣሎ ሓደ መዓልቲ ናበይ ክበፅሕ ከም ዝኽእል ንምግማቱ ከቢድ ኣይኮነን ኣይግበሮ ጥራይና ክንብል ንኽእል ንቐፅል ኣብዚ ኻስሙ We need to answer a question in English, perhaps. President Trump has called you called Russia a paper tiger, has said that European countries should shoot down Russian planes if they violate European airspace. Do you see that as a provocation? And what would happen if Russian planes are shot down? Thank you, sir. Не за всеми высказываниями можно... እንታይ እዩ ዝብልዎ ዘለዉ እቶም ጋዜጠኛታት ኩሉ ግዜ ሓዊ ምጥፋእ እውን ስርሖም ስለ ዝኾነ ዶናልድ ትራምፕ ኣብዚ ቀረባ ንራሽያ ፔፐር ታይገር ማለት ሓያል ኣብ ወረቐት ጥራይ ይልኩም ኣብ ባይታ ሓያላት ዘይኮንኩም ኢልኩም ነይሩ ከመይ ትርእይዎ ኣለኹም እዚ ካልኣይ ድማ ቀፂሉ ነፈርቲ ናትኩም ወይ ድሮናት ናትኩም ኣብ ክልል ኣየር ናይ ኔቶ እንተተራእዮም በልወን ኢሉ ክሓርምዎን ከም ዘለዎም ገሊፁ ኣሎ ስለዚ እዚ ነገራት እዚ ብኸመይ ኢኹም ትርእይዎ ዘለኹም ኢሉ ነቲ ሚኒስትር ዳቶ ወፃኢ ናይ ራሽያ ሰርጌይ ላቭሮቭ ይሓቶ ኣሎ መልሲ ናይ ሰርጌይ ላቭሮቭ ንስማዕ Frankly speaking, I can't necessarily follow all the statements that have been made, but I do remember a day or so after the statement was uttered, paper tiger. The next day, President Trump was asked, does he continue to think Russia is a paper tiger? And the response there was negative. Try to understand that a drone, when it's flying not over our territory, if it crosses someone's border, but has left our airspace, probably everyone has the right to do with that drone whatever they consider necessary to ensure their security. If there are attempts to shoot down any flying object, or indeed any object at all, on our territory, in our airspace, then I think people will seriously regret it if they go for such a gross violation of our territorial. እንታይ ዝብል ዘሎ ብወገን ራሽያ ዝወሃብ ዘሎ መጀመርያ እቲ ናይ ዶናልድ ትራምፕ ዝበሎ ዘረባ ብዛዕባ ክምልስ ኣይክእልኒ ምክንያቱ መዓልታዊ መርገፂ ናቱ እናቐየረ ይኸይድ ስለ ዘሎ ቀዳማይ መዓልቲ ከምኡ ኢሉ ካልኣይ መዓልቲ ግን ንራሽያ ከምኡ ይኮንኩን ኢለያ ብምባል ሓሳቡን ዘረቡን ከም ዝቐየረ ሰሚዕና ኣለና ስለዚ ብዛዕባ እዚ ጉዳይ እዚ ክዛረበሉ ዝኽእል ኣይኮንኩን ወይ እውን ዝኾነ መልሲ ይበሉን ኢሉ ነቲ ናይ ዶናልድ ትራምፕ ናይ ወረቐት ሓያልያን ራሽያ ዝበላ ሓቂዩ ኣብዚ እውን ኣምፅየ ነይረ ሓሳቡ ቀይሩ እዩ
كميلو نصبحيت أبز قبر انترفيو دونالد ترامب أن راشا حماق يا أي مالتي يكون قليلو نتقالات أمعراري ويو بزغطل دما نفرتنات كناتنا ويو درونات ناتنا أب نايزخون يكون هجر أب نايزخون يكون هجر أب كل أيروب انت رقيبا ما نكل أب كل أيروب تسأني وام دليتهم كقبر يقول يميل زخون هجر كل أيرو ناتو سلو زخونه زما سلو سقم تقصد خليلو يقداس أب كل أيرنا ويون أب ناتهم تراي زي كون بوتا نزلنا نفاريتنا ندرونا نزتنكفجن كال حتى يسيلو مهنيات انتهي زبل زلو كل زي كل عيرنا تتنكفنا بلو أبزي دريكم تنعكو زب بحال زلو أب كل عيرنا بولاند دو أب كل عيرنا رومانيا دو أب كل عيرنا إستونيا دو نتبهالي بنيتو درجة زقبر زلو دراما انتهي زبل زلو إحنا كل عيرنا يمانا نتحس يلنان دراما يخون تفترو زلوهم أب كل عيرنا نزلو درونا ويون أب legitimate وين زقب أنا بوتان هلنا درونا يكون نفاريتنا أنت تتنكي فوقن تكونتات بزقل تفه نابكال حدا جنيا كونتات كم عمل كم زغل مجنزاب الله يكوني بمبال نتصور زخونة متأنقطع هيبة على الراشة مالتي. So this situation is getting quite serious كاب جزء ناب جزء نا تحلالخه نا تأساسره نا تبلاشوه زخوي زلو كونتاتنا نرزلنا أيكبرو أبحمق نقدر كبتة إذا كونتات زي ناب كابتي زبلو زلو كاب قالاتهم وتيو ناب كيناتن أجرجرن كأتو أين دلنا تسفان جبر تي أوروبا وين تنقيلو كاب تزجبرو زلو وين كده في وظيفة تنزل الأجندة كده حن مو نعلمنا دما سلام نكبا نسلام دما كسعرو قرب تسفان أي سلام نيريو نابو تمليسهم أبو داينا سلام deliberately sent into Poland. And of course, we have the right to defend our airspace, the security of our citizens and their property. And there are procedures for it. You intercept incoming drones or aircraft. You try to send them home, or you try to make them land. But you said you have been warned. That was your last line. Yes. What were you warning them about? In the end, every sovereign country has the right to deal with intruders. You wouldn't tolerate Cuban MiGs over Florida. And we will, in the end, protect our citizens. Do you believe that this is part of a Russian strategy of probing to see whether NATO is actually going to respond if it were to do things in NATO territory? Yes, we do. This was a deliberate provocation. 21 drones were ስለዚህ እንታዩ እቲ ዘሎ ኩነታት ንሪዮ ዘለና ራሽያ ደይመደይላ ንዓቕምና ክትፈታትን ትገብሮ ዘላ ከም ዝኾነ እዩ ትሕቶን መልስን ዝኸውን ዘሎ ስለዚ ንሕና ድማ ከም ማንም ሃገር ልኡላውነትናን ንናትና ግዛታዊ ሓድነትና ንክንከላኸል መሰል ኣለና ራሽያ ድማ ደይመደይላ ንድልውነትን ዓቕምን ናይ ኔቶ ንምፍታን ትፈታትነና እያ ዘላ ስለዚ ድኹማት ኮይና ክንርአ እውን የብልናን ዝዓይነቱ ዘረባ ኢና ንርኢ ዘለና ካብ ብዙሓት መራሕቲ ናይ ኔቶ ዝስማዕ ዘሎ ዘረባ እንትኾነ እውን ድኻምነት ክንርኢ የብልናን ኣብዚ እዋን እዚ ድኻምነትና እንተተራእዩ ክትምዝምዘና ራሽያ እቲ ምዝመዛ ድማ መሊስና ናብ ደይደለናዮ ኩናት ክወስደና ስለ ዝኽእል ካብ ሕጂ ክንጥንቀቕን ነቲ ንራሽያ ዘድሊ መጠንቀቕታን ምፍርሃን ክንህባ ኣለና ዝብል ዘረባ ኢና ንርኢ ዘለና ኣገይን ንሕና ናይ ሰላም ደለይቲና ካብኡ ወፃኢ ግን ክንብሎ ንኽእል የለን ንቐፅል ናብ እስራኤል ገፅና ንምስጋርና ኣብ ዩኬ ዘጋጠመካ ስምዑ country has abandoned us. It feels like our culture has been eroded, dissolved, and being replaced. See, we don't have a homeland to run to. This is our homeland. See, this is our darkest hour. In World War II, we stood up with the crown to fight for this country. Our grandparents, they died for this country. They helped build this country. እዚ ዘረባ ሰምዖ ዘለኹም ሓደ ነንዓለም ሙሉእ ዝገዝእ ዝነበረ ኢምፓየር ፀሓይ ዘይተዓርበሉ ንግስነት ዝበሃል ዝነበረ ብሪቲሽ ኢምፓየር ዝበሃል ዝነበረ ካብ ምብራቅ ክሳብ ምዕራብ ንብዙሓት ሃገራት ከም ድሌቱ ዝጭቁን ዝምዝምዝ ዝሰርቕ ኣብ ዓለም ተራእዩ ዘይፍለጥ ግፍዒ ዝፈፀመ ዝወሰዶ ሃብቲ ኣብ ህንዲ ጥራይ ክብሉ ከለዉ ዝወሰድዎ ካብ ህንዲ ጥራይ ዝተወስደ ሃብቲ ኣይ ዶንት ኖ 30 ዲ 4 ትሪልዮን እዩ ዝትመን እዮም ዝብሉ ትሪልዮንስ ስለዚ ብዙሕ ሃብቲ ናይ ሃገራት ሰሪቑ ንግስነቱን ከተማታቱን ዝሃነፀ
ከማረርን ክበክን ኢና እቲ ብየማን ዘሎ ቶኒ ሮቢንሰን ዝበሃል ንሱ እዩ ንእንግሊዛውያን እዚ ዓድና ተወሪሩ ባህልና ጠፍዩሎ ንሕና ንሓድመሉ ቦታ የብልናን ኣቦናና ብሓጎና ነዚ ተዋዲቑሉ እቶም ካልኦት ካብ ካልእ ዓዲ መፂኦም ምህደምለዎም ንሕና ግን ንኸደሉ የብልናን ባህልና ይጠፋሎ ናይ መረረ ቃላት እዚ ኸ እንታይ እዩ they are just ቅድሚ ክንደይ ዓመታት helplessness ንሰባት ነብሶም ክከላኸሉ ከም ዘይክእሉ ገይሮም ከም ሕሱም መዝሚዞም ጨፍጪፎም ሰሪቆም ንገሊኦም ከም በራይ ገይሮም ናብ ዓዲ እንግሊዝ ወሲዶሞም እቶም በራይ ኮይኖም ዝኸዳው ሰሪሖም ማዕቢሎም ስለ ዝቀደምዎም ነቲ ስራሕ ስለ ዝመንጠልዎ ነቲ ትካላት ስለ ዝመንጠልዎ ነቲ ገዛውቲ ስለ ዝገዝዎ ጥራዮም ስለ ተርፉ ቢራ ክሰትዩን ኩዕሶ ክሪኡን ጥራዮም ስለ ተረፉ ምንን ክብሉ ጀሚሮም ኣለው እምበር ቋንቋኻ ኣብ ዓድኻ ቋንቋ እናኸኣልካ ከለኻ ህዝብኻ እናኾነ ከሎ ስደተኛ ክቀድመካ እሞ ብስደተኛ ክትበኪ ከለኻ ካብኡ ዝኸፍእ ውርደት የለን ኢማጂን ንስኻ ኣብ ዓድኻ ናብ ገዛኻ ተወሊድካ ከተብቅዕ ኣብቲ ዓድኻ ዝዝረብ ቋንቋኻ እዩ ኣብቲ ዓድኻ ዘሎ ትምህርቲ ንዓኻ እዩ ዕድላት ንዓኻ እዩ ኩሉ ነገር ንዓኻ እናተዋህበካ ከሎ ታለ ሓደ ቋንቋ ዘይክእል ገለ ዘይክእል ወረቐት ዘይብሉ ኩሉ ዓይነት ድድሆታት ሰጊሩ መፅዩ ክቀድመካ ከሎ ንስኻ مهمون سلا زخونكا تودادار سلا زيكونكا سنف سلا زخونكا تقدمكا سنفات سلا زخونا بعدهم حق يزاربكم زلو سنفات سلا زخوني انا زخونا عينت ابز سويس متيو منين زبل انتريا كما يخبل زلي هاو كم حدا سب قانقا خا زيكل كاب برخا متيو كاب حدا رحوق بوتا متيو قديمني الكا منين تبل اسخا زيغا يتعديخا ورقات لكا قانقا يتعدد فلت اكايدا يتعدد فلت تمهرتنا يتعدي بصحكا كل ነገር ገርካ ቅድሚት ክትከይድና ካልካ ከለኻ ሰነፍ ስለ ዝኾንካ ካልእ ሰብ ምስ ኩሉ ብድሆታቱ ቀዲምካ ፃዕራም ስለ ዝኾነ ለይትን መዓልትን ስለ ዝጎየ ደኸመን ክቐድመካ ከሎ ምንን ምባል እዩ ስለዚ እዚኣቶም ንሪኦም ዘለና ድማ ምንን እዮም ዝብሉ ዘለዉ ሕጂ እቲ ምንን ከጠንቀቐኩም ኣሎ እዚ ምንን ማለት ትርጉም ዘለዎ እዩ ፖለቲካ ቢዶም እዩ እቲ ህዝቢ ተላዒሉ ነቲ ፖለቲካ ክቀይሮ ይኽእል እዩ ምክንያቱ ዲሞክራሲ እዚ ህዝቢ ብከምዚ መንገዲ ተተላዒሉ ኣብ ሓፂር ግዜ ክፍጠር ዝኽእል ኩነታት ኣስተውዒልካ ምርኣይ ልዑል ይክኸውን ሶ ኣብ ዩኬይ ትነብር ዘለኻ ዩኬይ ማለት ዝሓሸ ንስደተኛ ዝበሃል እዩ ንክቕበሉ ማለት እዩ እምበር ኣብቲ ሶሳይቲ ንምእታውካ ብዙሕ ኣይመስለንን ኣነ ወላ ኮተን ዓሌታውያን ዝበሃል ሃገራት ከም በዓል ስዊስ ተሪኻዮም ነቲ ሰብ ዝተቐበልዎ ዝገብርሉ ሓለፋታት ካብ ናይ ዩኬይ ኣፀቢቑ እዩ ዝሓይሽ ማለት ኣብዛ ዓዲ ሰብ ወረቐት ምስ ወሰደ እቲ መንግስትን እቲ ሕብረተሰብን ዝገብረሉ ሓለፋታት ክትሪኦ ከለካ ቀሊል ኣይኮነን ኩሉ ነገራቱ ዝተማልአ ሂወት ክህልዎ ዲሰንት ሂወት ንክመርሕ እዮም ዝገብሮ ዝህብዎ ገዛ ይኹን ዝህብዎ ናይ ትምህርቲ ዕድል ይኹን ዝህብዎ ናይ ጥዕና ዕድል ይኹን ኩሉ ነገር ልክዕ ማዕረት ዜጋ እኳ እንተዘይተባሃለ ግን ተመጣጣኒ ምስ ዝወሃበካ ኩነታት ኣሎ በዓል ዩኬይ ግን ንሰብ ወረቐት ከይሃቡ ብፀሊም እናሰርሐ ካብኡ ግብሪ ዝወስዱ ሃገር እዮም ስለዚ ከምዚ መፂና ብፍላይ ናይ በዓል ዩኬይ ፀገም ኣነ ዘደንግፀኒ ይኮነ ብፍላይ ኣብ ልዕሊ ኤርትራ ዝገበርዎ ክንደይ ግዜ ጠቂሰልኩም እየ ነተን 10 ዓመት ንኤርትራ ዝገዝእዋ ክንምንታይ ከም ዝሰርቅዋ ክንምንታይ ነቲ ክሰርቅዎ ዘይከኣሉ ካብ ኤርትራ ከብርስዎ ከም ዝመረፁን ኩሉ እዚ ፖለቲካ መመቃል ናይ ኤርትራውን እንትኾነ ካብኦም ዝተበገሰ እዩ ብሓፈሻ ግን ኣብ ዩኬይ ሓደ ዓብይ ምንቅጥቃጥ መሬት ዝመስል ምልዓል ናይ ህዝቢ ዝረአ ዘሎ you better watch out ኣብ ኮይንኩም ንዘበናት ቤላ ክንነብር ኢና ኢልኩም ትሓስቡ ዘለኹም maybe things are changing እቶም ንስደት ትሓስቡ ዘለኹም እዚ ትሪእዎ ዘለኹም next time ናብ ባእስን ዕግርግርን ክቕየር ዝኽእል ምንቅጥቃጥ መሬት ክቕየር ዝኽእል ኩነታት ኢና ንርኢ ዘለና ንቐፅል ናብ ቻይና or you will have MAD mutually assured destruction. China and the United States eventually will need to live in peace. Whatever problems they have, they need to resolve them in peace, in negotiation, in diplomacy. That's why, if you have not watched the Victory Day parade in Beijing. ዝኪላ ቻይናው እንታይ ዝብል ዘሎ ኣሜሪካ ንቻይና መፍራሕ ክትገጥፍ ኣለዋ ሕፅር ኣቢሊ እንድሕሪ ንቻይና ከተፈራራ ወይ ክትሓርማን ተፈቲና ማዕርዩ ወይ እውን ካብኡ ዝገድድ ግብረ መልሲ ክመፃ ከም ዝኽእል ተተሓሒዝና ክንጠፍእ እምበር ንዓና ኣጥፊኢኹም ክትነብሩስ ኣይትኽእሉን ኢኹም ዝብሎም ዘሎ ስምዖ እዛ ዘረባ ኣነ ሕጂ ሪፖርት ዘይገበርኩ ኣብቲ መዓልቲ ናይ ካልኣይ ኩናት ዓለም ዝሰዓርዎ ንዑ ኢሎም ቅድሚ ዝተወሰነ ዝገብሮ ወታደራዊ ምርኢት ዘይረኣኽዎ ነገር ዘይሰማዕክዎ ነገር ይዛረብ ዘሎ ስምዖ On September the 3rd, one of the weapons China demonstrated is a missile with all the warheads. We call it 61 because it can contain 60
nuclear warheads, plus 1 hydrogen bomb. Now, in the world of today, let me tell you, which እንታይ ዝብል ዘሎ ኣብቲ ዕለት 3 ወርሒ 9 ዝተገበረ ወታደራዊ ምርኢት ብዙሓት ደይሰው ኣልኩምሉ እንተለኹም ሓንቲ ሚሳይል ወይ እውን ሓንቲ ሱሳ ወርሄድስ ወይ እውን ሓደ ሮኬት ወይ ሚሳይል ኣብኡ ድማ ተተኳሲ ናይ ሱሳ ተደመረ ሓደ ሱሳን ሓደን እታ ሱሳን ሓደን ግን ሃይድሮጅን ቦምብ እዩ ሃይድሮጅን ቦምብ ማለት ድማ ኣዝዩ ሓደገኛ እዩ ኣብ ዓለም ድማ ብጀካ ቻይና ዘለዎ የለን ይብላሉ እዚ ንምንታይ ኢና ንሪኦ ነርና ስምዖ country has hydrogen bomb. China is the only country with hydrogen bomb. And that ICBM can cover every corner of the world in less than 20 minutes and destroy any target in any corner of the world without any possibility of being intercepted. I hope Washington has learned the lesson. They know, as I declared in my interview with Abrams of the United States, very distinguished American. I basically told him, if you want to have war, you will get war. If you want to destroy China, you will be destroyed. If you want to impose nuclear war on China, you will be wiped out by nuclear war. This is very serious. China's policy is very clear. China will not fire the first shot, but China will not allow you to fire the second shot. Wow. ዘለናይ መድረኽ ቀሊል መድረኽ ከም ዘይኮነ በዚና ንፈልጥ ንኣሜሪካውያን ንጹር ዝኾነ መልእኽቲ ክበጽሖም ክኽእላሉ ቻይና ነፍሳ ክትከላኸል ጥራይ ደይኮነት ንቻይና ደምሲስካ ክትነብር ኣይሕሰብን እዩ ንቻይና እንተደምሲስካ ስኻውን ክትድምሰስ ኢኻ ይብላሉ እቲ ሚሳይል ሃይድሮጅን ቦምብ ዝበሃል ዘሎ ኣብ 20 ደቂቕ ኣብ ኩሉ ዓይነት ኣብ ኩሉ ኩርናዕ ናይ ዓለም ዘሎ ቦታ ክሃርም ዝኽእል እዩ 20 ደቂቕ ጥራይ ዘድልዮ 20 ደቂቕ ዘድልዮ ICBM ማለት ኢንተርኮንቲነንታል ባሊስቲክ ሚሳይል ማለት እዩ ቻይና መትከልናታ ወይ መርገጽናታ ንጹር እዩ ቀዳመይቲ ሚሳይል ኣይክትኩሳን እያ ቀዳመይቲ ተተኩሳ ግን ካልአይቲ ሚሳይል ንክትኩስ ዕድል ክትበካ ኣይኮነትን እዩ ዝብል ዘሎ ሶ ክሊርሊ እቲ ናይ ኩናት ቋንቋ ናበይ ገጹ ይኸይድ ከም ዘሎ ንፈልጥ ኣለና you better watch out I hope ቶም መራሕቲ ናይ ዓለም ልብም ኢሎም ነዚ ኩነታት እዚ ካብ ከምዚ ዓይነት ቋንቋ ኣውፅኦምና ናብ ሰላም ክወስዱና ናይ መወዳእታ እዚኣ ገይረ ናብ ትናትና ክምለስ እየ was a gift to the faithful. It scares away the tourist. It scares away the lazy. It scares away the people that are already conventionally rich, that have all the money. If you're a 20-something or a 30-something and you're willing to do the work, if you're willing to spend 100 hours or 200 hours, if you have more time than money, then the volatility of Bitcoin is a gift to you. ብሓፈሻ ኣብዘን ዝሓለፋ ቅንያት ቮለቲሊቲ ወይ ከዓ ምንቅስቃስ ናይ ዕዳጋታት ብብዝሒ ክረቐኒ እዩ ነዚ ነገር እዚ ዘይትርድኦ ተኮይንካ ሓደጋ ይንዓኻ ምክንያቱ እቲ ምንቅስቃስ ነቶም ቱሪስትስ ነቶም ከይተረድኦም ከይፈለጡ ዝኣትዎ ነገራት ንዓታቶም ዝጠብሰሉ ነቶም ዝፈልጡ ነቶም ዘስተውዕሉ ግን ንታሕቲ ምስ ወረደ ንክገዝኡ ዕድል ዝቦም እዩ ድሮ ከም ኢለኩም ነይረ ቁሩብ ጎለቕ ዘለቕ ኢሉ ንላዕሊ ገፁ ክምለስ ጀሚሩ ኣሎ ነቶም ኣጋይሽ ቱሪስትስ ኣፋንዩ ነቶም ቀንዲ ዘገድስዎ ሒዙ እቲ ማርኬት ንላዕሊ ይመፅእ ኣሎ ተጠቐሙሉ ቢትኮይን ክሪፕቶ ስታክ ማርኬት ዘይትጥቀሙ ዘለኹም ትጋገዩ ከም ዘለኹም ይዝነግረኩም ዘሎ ወላቕ ዘለቕ ድማ አካል ናይቲ ዕዳጋ እዩ እናበለ ይዛረብ ዘሎ ንመለስ እንጂ ባለፉት 4 ቀናት እየተካሄደ ያለው የህልውና ተጋድሎ ተጠናክሮ ቀጥሏል። በአራተኛው ቀን የአብይ አህመድ አገዛዝ ድሮኖችን፣ የጦር ጀቶችን፣ ሄሊኮፕተሮችን በመጠቀም ከፍተኛ የሆነ የሰብአዊ ጥቃት እየሰነዘረ ይገኛል። ንጹሃን እየተገደሉ ነው። ሰላማዊ ተቋማትም እንደዚሁ በመውደም ላይ ናቸው። የሲሪንቃ ጤና ማዕከል በአገዛዙ በተሰነዘረ የድሮን ጥቃት በርካታ የሕክምና ባለሙያዎችና በሕክምና ላይ ያሉ ሰላማዊ ዜጎች መገደላቸውን ነው ያገኘነው መረጃ የሚያመለክተው። በፋኖ ኃይሎች በኩል በርካታ ከተሞችን በመቆጣጠር ወደፊት ግስጋሴያቸውን ቀጥለዋል። ወልዲያ ያለው ነገር የመጨረሻው የሚታወቅበት ጊዜም እየተቃረበ መጥቷል። አገዛዙ ወልዲያ በፋኖች እጅ እንዳትወድቅ ከም ንሪኦ ዘለና ኩናት ካል መልክዕ እናሓዘ ካል ገጽ እናሓዘ ይኸይድ ከም ዘሎ ዓብዪ ኣዛረባ ርእሲ እናኾነ ይኸይድ ኣሎ። ፋኖ ድማ ገስጋስ ናይ ፋኖ ኣጸቢቑ ንኣቢ ዘርዓደ ኩነታት ፈጢሩሉ እዮም ዝብሉ ዘለዉ now we're going to look into this from different angles ስጥራይ ግን ኣይኮነን ስርዓት ናይ ኣቢ ወሪድዎ ዘሎ ሽግር ክሰሚዖም ኣብ ስምዑ እጅ ለፖለቲከኞች ጀዋር መሐመድ ሰሞንኛውን ጥቃት የፋኖን ጥንካሬ ብቻ ሳይሆን የመከላከያ እየተዳከመ መሄድን የሚያሳይ ነው ብለውታል። የኦሮሞ ነጻነት ሰራዊትንም አዳዲስ የውጊያ አውዶችን ከፍቷል ሲሉ አክሏል። በቅርብ ጊዜያት እያየናቸው ያሉ ለውጦች የታጣቂ ኃይሎችና የአብይ አህመድ አገዛዝ هذا ريبورت كاب جوار دوت أدمالو زي ريبورت زي دما أزيا قداسي بعنق إنجليش كاسل زنبرة أزيا قداسي زي زريو زلو دما
ني أبي أحمد مردك نبلو نخل كابز تبقيسنا انتاي زبل زلو سراويت ناي أبي زقت مزولو سعرات أب كل الأمحارة ناي فانو فلوي حيلي ويون قسقاسين برتعن تراهي كونن زنس أبارق علنا زليلو انتاي رايدن أبارق زليلو رؤوي زخون الدخمت ناي سراويت ناي أبي انتاي بلالو فانو أتاكي نورث ولو أب سمين ولو زتقبر مدقعت ناي فانو انتاي يرئي ناي بلالو ناي فانو حيلتات ني سراويت ناي أبي dismantle نتي ميتن كلتن زبهال ديفيجن ويون سراويت كنبلا نخلينا نعو أوش تكلتا معالتي فحبتن كم زقاتو خمس جبره نحدك في سراويت بدوب سراويت ناي حد هاجر الزخول بفخران بقلن رأسنا عصمي من الناس نبره أوش تكلتا معالتي فانو بوبولو فانو زي كونه دما نيشتي فانو تراي هذا كفالنا فانو أوش تكلتا معالتي بتنتني تيلي بلالو إذا كان تايزر إنا this exposes the ENDF زدما نتي نبلتقنا سراويت دخامنت ناتو vulnerability and مهمون زخونه مورال ناتو زنس أبارقن زق هادم كونتاتينا نرزلنا إذا تايز بلنا زلو إذا سلا زقاتهم أنت كبلي جميرة مالو أبتكو يناتتي سراويتنا شعبية كمل ما سراويتنا ويانه آتيو يحجزوا مالو زبل زخونه يخون شبت زي بلو زربا كاب سراويتن كادرتاتنا كاب حلفتنا بلتقنان كادرتاتنا تومن أويات كسمع نبور كوين له هذا بفلو يسترعي شبت يالن شعبيان هو حتى أوشتاتيو يباسوهم كم زلو ويوني حرموهم كم زلو it's amazing كساكن دي عبد خامنات وديقهم كم زلو نغسل انتهي بلالو سراويت تنا بلتقنا مالتيو troops are reportedly undertrained poorly supplied and often forcibly recruited ስለዚህ ሰራዊትና ብልጽግና ሰራዊትና ያቢ እንታይ ዝብል ዘሎ መጀመርያ ሕማቅ ትሬኒንግ ጽቡቅ ትሬኒንግ ዘይብሎም ካላይ ቀረባት ናቶም ውን ከም ትዝግባእ ከም ዘይኮነ ኣብ መወዳእታ ድማ ብሓይሊ ዝተዓስከሩ እምበር ሞራል ዘለዎም ሰራዊት ኣይኮኑን many soldiers surrender quickly ሰራዊት ናቶም ድማ ንእሽተይ ብድሆም ዝተገጠመ ኢዶም እዮም ዝህቡ ልክዕ ከም ናይ ቀደም መራሕዮም ብርሃኑ ጁላ ሰራዊት ከም መራሕዩ ዝኸውን ኣንበሳ ትኾይኑ መራሕኻ ኣንበሳ ትኸውን ምሩኽ ተነይሩ መራሕኻ ድማ ምሩኽ ትኸውን እዩ ዝብል ዘሎ እዚ ብፋኖ ክኾን ከሎ ካላይ ገጽ ናይቲ ኩናት ድማ ዝብሎ ዘሎ ከፍተኛ የሆነ ትንቅንቅ እየተደረገ ይገኛል። አንተም ቀደም ሲል እንደጠቀስከው የአብይ አህመድ አገዛዝ ይሄ የመጣበትን መዓት እየተደጋገመ እየደረሰበት ያለውን ምት መቋቋም ስላልቻለም ፋኖ በዚህ ደረጃ ላይ ጠቃኝ አይችልም፣ ሌሎች ኃይሎች አብረውን ያሉት በሚል ሐሰተኛ መረጃዎችን እያሰራጨ ይገኛል። ለማንኛውም አጠቃላይ ሁኔታውን እንመልከት። እንግዲህ ከም ዝንብሎ ዘለና ሰራዊትና አቢ ልባዕሉ ድማ እዚ ካብ ፋኖ ጥራይ ክኸውን ኣይክልኒዩ ካልኦት ሓይልታት ምስኡ ኮይኖም ይሃርሙኑ ኣለው ተዛሪዮም እዮም ዝሃርሙኑ ዘለው በይኖም ፋኖ ከምዚ ገይሮም ክሃርሙኑ ይክእሉን እዮም ዝብል ዘረባ ድማ ብኩሉ መንገዲ ካብኣቶም ውን ዝወፅእ ዘሎ ዘረባ ይቀፂሉ ናይ ሸነድ ናይቲ OLA ዝበሃል ዘሎ ድማ ኦሮሞ ሊበሬሽን ኣርሚ ዝበሃል ድማ ብምብራቅ ግንባርካ ናብ ምብራቅ ገፁ የስፋፍሐ ከም ዘሎ Oromo Liberation Army opened a new front in Eastern Hararge, securing strategic areas once held by the OLF. ስለዚ ናይ ኦሮሞ ግንባር ሓርነት ኦሮሞ ድማ መጥቃዕቲ ብምብራቅ ገይሩ ቀደም በቶም OLF ዝበሃል ተታሒዙ ዝነበረ ከም ዝወስድ ዘሎ እዚ ከዓ ነፍሲ ወከፍ ሓይሊ በቦቱ ከስፋሕፍሕ ይፍትን ዘሎ This marks a shift from operating in the west south to targeting central and eastern routes toward Addis Ababa. ስለዚ ሸነ ድማ ናቱ OLA ድማ ዝኣክል መጥቃዕቲ ይገብር ከም ዘሎን ኩሉ ሓይልታት ኣብ ኢትዮጵያ ዘሎ ኣብዚ እዋን እዚ ናቱ ሓይሊ ተጠቂሙ ነቲ ዕድል ተፈጢሩ ዘሎ ክጥቀመሉ ከም ዝኽእል ኣብ ዘለዎ ሽግር ድማ እዚ ዘርኢ ሓደ ፀላኢ ይኮነን ዘሎ ብልፅግና ኣብዚ እዋን እዚ ናይ ብልፅግና ሰራዊት ፀገም ናቱ እዚ ሓደ ፀላኢ ይኮነን ዘሎ ዓሰርተታት እዮም ዝኾኑ ነፍሲ ወከፍ ድማ ኣብ ዝረኸቦ ይዝሃርሞ ዘሎ ስለዚ እቲ ሰራዊት ናይ ብልጽግና ወይ ናይ ብልጽግና ማለት ናይ አቢ በይናይ መንገዲ ምስ መን ይቃለስ ኣለውን ከቢድ ይንዑ ስለዚ ይርዮ ዘለና ብድሆ ናበይ ገጹ ክኸይ ዝኽእል እዩ clashes this marks a shift from clashes have intensified across multiple regions including Shawa, Arsi and Hararge ስለዚ እቲ ኩናት ብዝተፈላለየ መንገዲ ይግበር ከም ዘሎ እዩ ዝነግር ዘሎ ጀዋር ድማ ነዛ ኩነታት እዚኣ ናብ ዝለዓለ ደረጃ ከሰጋግራ ኢና ንርኢ ዘለና It's a very, very, very interesting time. ቀፂልና ክንሪኦ ከለና እቲ ብፍላይ እዚኣ ሰራዊት ናይ ፋኖ ዝገብሮ ዘሎ ስጉምቲ ወይ እውን ምኻድ ናይ ብሓቂ ነቲ ሰራዊት ናይ ኢትዮጵያ ልቡ ከጥፍኣሉ ከም ዝኽእል በዚኻ ትፈልጥ ኣወል ስዒድ ድማ ነታ ዘላ ኩነታት ነታ ዘላታ ወስኸላ ዝዓይነቱ እዩ እንታይ ዝብሎም ዘሎ ኣወል ድማ ኣብዚያ እስከ ስምዑ እንታይ ብሎም ኣሎ
لعلوت وتادروا مكونات معدة المعرك قبل نقولهم سلايخا بمنصور انتاي قبري هلو الكا اي حسة بندي كلته انت واحدة زوما بتاريخ افريكا سمع سترفك السب زي من كياتات سقبروا عزز سراويتن ستان ايرترا مشرفة احمد زوم موشش امارات مبالعتو مزوارن كرش مئتكابن ترا يسرحهم اب كبابيوم انتالو كواخو عزو زي كولو ناي بوليتيكا دنكتات حيزمتي من بارمون ذكر شعو بونا كبابيلهم فوسكوسيلهم خدون كلو بانصارو اصواري كريكم بزبل عدمه لعلوت وتادراويان سب سلطان شعبيا لمنتاي كيدوم زوم بسبل سحل دموم زجلح مهندسات كينات زوم نبلات برهان هاجر عينهم زنغرو ايدهم سنكلو اغرهم ستحزو انت واحد باكلاتهم اشاره حرنت زغونه اسكجوتات زلوم قعنانات مكوننات هاجري زوم كوبات زيوم انت عرفوا ديغام مسرحن ابيات تمرت مهناتن غزيوم زحلفو هاجر كيتورر اخنافهم زرغيهم كم نسر مسخاوي حسم تراتيمهم كنتي ترغانو ماراغيفهم من اسيات زغيرو نصور ديفينيشن نايسب انت زغونو عزز سراويت هاجري تاريخهم كصحفو غزي زيبلهم زنقهم كنغرو غزي زيبلهم زنبرون حفاش زغبروا باللب حفاش زغون بهارات ساحل حقومان نمرح يقدر زي كونن حقوم سبار زغلهم من كس مرح يقدر زي كونن من غاغا صبروا زغلهم ابرك مانم سباي كسغدو زين بركو برك سيروم كسغدو زغلهم مش كم سبيتي تولاويلهم قمص كملو زقمص فطور فوت اسيروم سبئنتو زملسلو نغاوس ساحل زيوم تاكيبهم زلو عزز تزيوم فحن تزبلو ناي كلن حجرات افريكا نغاوس مخونو اب ايرتراغن غلايو حفاش نزيوم سي كمتا درتي مرقو ليت بالامنزرا مسرح صواري كريكم يلو قمص ان بلمس عدمم يا اخي حدا ساعات كاب سراح انت ريحيقوم زموتو زموسلم مريحنت حزباو غنبار اب اثيوبيا تزاويروم ترايوم تمليسوم إلو زحسب يلو دخون كاب اثيوبيا انتي تعزبت تماليوم إلو زحتتك اللودو زيوم ناخراناتن غولاغولن غوبوتاتن كم نريد لنا أول سعيد أبزانا مودة فيديوناتو زنصر نجر انتلو إيرترا نتكونتات بغربا تكاتلو نتكوينات دمادلو النتا كمان نمجزين لعل كم زخونن سراويت بلسقنا هيكونن أب فانو زقات مزولو تسقم ناب إيرترا قصو تنكسن دهريلو أبن جنرالاتون نايك أدم بوتهم ناي ممراح بوتهم وحس مخان ويون أبتنايك أدم ممراح بوتهم كملسو مخانم نتسوريو زي كنتات زكاية زلوغن على مناسبيلات اللولايا نابنا تزسمعو Ambassador, the Undersecretary General for Political Affairs, Rosemary DiCarlo, warned today of the possibility of more conflict in western Tigray, which is still occupied by forces from neighboring Amhara, which were fighting alongside your army. What can you do to ensure that the Amhara forces return to Amhara and leave western Tigray? Well, the Amhara እንታይ ሎም ዝሓትዎ ዘለዉ ኣብ ምዕራብ ትግራይ ኣብቲ መሬት ናይ ተጋሩ ናይ ወረርቲ ሓይልታት ናይ ኣምሓራ ፋኖ ሒዞም ከም ዘለውን ብኡ መሰረት ድማ ካልእ ኩናት ክጅመር ከም ዝኽእል ዘሎ ኩነታት ላዕሊ ስለ ዝኾነ እንታይ ክትገብሩ ትኽእሉ ንስኻትኩም ሲ እንታይ ኣስተዋፅኦ ክትገብሩ The Amhara people believe that they are in their rightful ancestral land. These were forcibly incorporated in 1992 without any due process or any constitutional arrangement. I came from that part of the country, from my mother's side. A community that speaks French Amharic and French Tigrian. I told back then this would be a small chromosomes of the Ethiopian society that believes in diversity. እንታይ ዝብል ዘሎ ትሕቶ ነቲ ኩነታትን ኣብ ኢትዮጵያ ዘሎ ኩነታት ነዚ ዘንፀባርቕ እቲ ምዕራብ ትግራይ ናይ ትግራይ መሬት ኮይኑ ኣምሓራ ወሪዶሞ ዘለዉ ኣብ ፋኖ ድማ ኣብ ግዜ እቲ ኩናት ናይ ትግራይ ኣብ ጎንኹም ዝነበረ ንዑ ንምዕራይ እንታይ ክትገብሩ ትኽእሉ ትብሎ ዘላ እዚ ጌጋ ሓሳብ ምዃኑን እቶም ኣምሓሩ ኣብኡ ዘለዉ መሬት ኣቦታቶም ከም ዝኾነን ኣነ ንኣብነት ብበደይ ወገን ካብቲ ቦታት እየ ፐርፌክት ወይ ከዓ ፅሩይ ዝኾነ ትግርኛን ኣምሓርኛን ዝዛረብ ህዝቢ ህያው ኣብነት ናይ ኢትዮጵያውነት ብሓደ ዝነብሩሉ ቦታ ክኸውን ዝግበዩ እታ ዘረባ ድማ ናበይ ትኸይዳ ትብልፅግና
ብልጽግና ኦሮሞ ነቲ ቦታቲ ብመንግስቲ ደረጃ ክቋፀሮ ዝሓስብ ዘሎ ንዑ ዘንፀባርቕ ዳ እምበር ኣብ መንጎ ትግራይን ኣምሓራን ዘሎ ጉዳይ ክፈትሖ መደብ ከም ዘይብሉ ዘግህድ ነቲ ንሲ እቶም ብፍላይ ብወገን ተጋሩ ዝብልዎ ነገር ዘግህድ ኩነታት ኢና ንርኢ ዘለና So there is a process that is going on right now. There is no any intention to take over land, but the government has an institution that has been put in place. This is called Regional Border Commission. So it is going to be, the case will be submitted to that board, and then, of course, a decision will be made. That could be probably after the new government is in place. The Ethiopian government supports the Amhara forces remaining in Western Tigray until that commission makes a decision? Well, I think that is in fact a matter of fact. ብሓፈሻ እንታይ ዝብል ዘሎ ሓድሽ እቲ ናይ ዶብ ኮሚሽን ኣቂሙ ሓድሽ ሕጋ ገይሩ ከመይ ገይሩ ከዳቅሶ ክእል ነቲ ጉዳይ ኣብ መስርሕ እዩ ዘሎ ክሳብ ንሱ ዝኸውን ግን ብማሕራ ድዩ ክመሓደር ትብል ዘለካ ትብለላ ወቲ ኩነታት ንዑይ ዝመስል ዝብል ዘሎ ስለዚ እቲ ውሳነ በቲ ኮሚሽን ዶብ ዝብልዎ ዘለዉ ዶ ወላ ኮሚሽን ናይ ገለ ዝብልዎ ዘለዉ እሱ ክሳብ ዘይወሰኖ እቲ ምዕራብ ትግራይ ዝበሃል ዘሎ ብወገን ተጋሩ ድማ ግድን ክፍታሕ ዘለዎ ፀገም ዝብልዎ ዘለዉ ባእታቶም ንክፍታሕ ዘሎ ተኽእሎ ከምዘየለ እዩ ዝነግር ዘሎ this is going to create another ካልእ ሽግር ናቶም እዩ ከምዚ ኢሉ እናሃለዎ ከሎ ብወገን ተጋሩ እውን ዝበሃል ዘሎ ዘረባታት ኣሎ ንኣብነት ሓደ ነቲ ናይ ኢትዮጵያ ወይ ናይ ኣቢ ወገን ተስፋ ዘቁርፆ ዘሎ ብኩሉ ፀገም የጋጥሞ ስለ ዘሎ እዩ በዚ ንስማ ሓደ ኢትዮጵያ በወታደራ ህዝባዊ አመጽ መካሄዱ ታወቀም። ይህንን ተከትሎ የብልጽግናው መንግስት የጸጥታ ኃይሎች በወሰዱት እርምጃ ሰዎች ለሞትና የአካል ጉዳት መዳረጋቸውም ተነግሯል። በማዕከላዊ ኢትዮጵያ ክልል ምስራቅ ጉራጌ ዞን በወታደራ ከተማ ለተቃውሞ የወጡ ወጣቶች ከጸጥታ አስከባሪዎች ጋር በገቡበት ግጭት ምክንያት ሞትና ጉዳት ደርሷል። በዘኻ እንተሪናት ህዝቢ አንጻርቲ መንግስትን ፖሊስን ዝገብሮ ዘሎ ሽግር ይድረአ ዘሎ ስለዚ እቲ ሲቪል ዲስኦቢዲየንስ ወይ እውን ናይ ህዝቢ መላዓል ብኩሉ ወገን እቲ መንግስቲ ነቲ ሃገሩ ነቲ መንግስቱ ይኹን ነቲ ኩነታቱ ሙሉ ብሙሉ ይቋጻጸር ስለዘየለ ሕጊ ኣልቦነትን ካብ ሕጊ ወፃኢ ምኻድን ነቲ ዘሎ ስርዓት ናይ ምኽባር ዓቕምናቱ እናላሕለሐ ዝኸይድ ዘሎ መንግስቲ ኢና ንርኢ ዘለና ንሕማቕ ተወሰኸታ ከም ዝበሃል ድማ ናይ ኣሜሪካ ስቴት ዲፓርትመንት ድማ ሓውሲ መርዲ እውን መጠንቀቕታ ክትብለ ትኽእል ኢኻ እንታይ ኢሉ ስቴት ዲፓርትመንት ኣውፂሎ ኢትዮጵያ's investment climate deteriorating due to political instability and conflict US State Department ናይ ኣሜሪካ ስቴት ዲፓርትመንት ናይ 2025 ዘውፅኦ ሓበሬታ ናይ ኢንቨስትመንት ኩነታት ናይ ኣሜሪካ የንቆልቁል ከም ዘሎን እቲ ምንቁልቋል ድማ ኣብቲ ዓዲ ብዘሎ ዘይርቃትን ዕግርግርን ኩናትን ከም ዝኾነ ዝነግር ዘሎ እዚ ድማ ናይ ስቴት ዲፓርትመንት ሓበሬታ ድማ ዝኾነ ኢንቨስተር ናብ ኢትዮጵያ ገፁ ዝሓስብ ሓደ ካብቲ ዝከታተሎን ብጥንቃቐ ክሪኦ ዘለዎን ሓሳብ እዩ ስለዚ ንሪኦ ዘለና እዚ ከም ትሪእዎ ዘለኹም ሓድሽ ሪፖርት ኣብ ወርሒ 2015 ብዘውፅኦ መሰረት paints a grim picture of the investment and business climate in Ethiopia under the Abiy Ahmed's regime ስለዚ ኣብቲ ዘለዎ ኩነታት እናገረደ ይኸይድ ከም ዘሎን ቁጠባናቱ እናወደቐ ይኸይድ ከም ዘሎን for example እንታይ ይብሉ ኣለዎ ኣብዚ while noting that the Abiy regime is undertaking a liberalization ወላ እኳ ነቲ ቁጠባ ንምኽፋት privatization ይሰርሕ እንተሎ ኣብ ባይታ ግን እቲ ኩነታት እናተበላሸወ ይኸይድ ከም ዘሎ ገለ ካብቲ ፀገማት ዘጋጥሞ ዘሎ ነቲ ክገብሮ ዝደሊ ዘሎ ለውጢ ቀንቅፍ ዝኽእል inability to attract foreign investment ናይ ወፃኢ ኢንቨስትመንት ናይ ምስሓብ ዓቕምናቱ ትሑት እዩ ምክንያቱ 3-4 ኩናት ኣብ ውሽጢ ዓዲ እናሃለወካ I don't know ከመይ ዝበለ ሰብ እዩ ክኢንቨስት ክገብረልካ ዝኽእል እቲ ኢንቨስት ዝገብር ድማ ኣብ መንግስቲ ቁፅፅር ዘለዎም ዝኸውን ጥራይ እዩ ካልእ re-emerging gap between the official and parallel foreign exchange እቲ ናይ ወፃኢ ሸርፊ ዶላር ንኽትረክብ ከም ድሌትካ ክገብሮ ኢሉ ዝፈተኖ ኣብ መንጎ ከም ዝወደቖምን ከም ዝፈሸሎምን ስለዚ እቲ ሓሳባት ወላ እቲ መንግስቲ ዓቢ ኣበጊስዎ ዝነበረ ፕላን ይወድቕ ከም ዘሎን ካብ ትግባረ እናተዓንቀፈ ይኸይድ ከም ዘሎን ኣብ ዝቐረባ ወፂኡ ዝነበረ እውን እቲ ናይ ወፃኢ ሸርፊ ዝሓስብዎ ዝነበሩ ይሰርሕ ከም ዘየለ ኣብ መንጎ እቲ ፀሊም ዕዳጋ ዝበሃል ብላክ ማርኬት ዝብልዎን ኖርማል ዕዳጋን ኣብቲ መጀመርያ ክጅምር ከሎ ናይ 4% ፍልልይ ነይሩ ስለዚ እቲ ሸርፊ ኣብቲ ባንክታት ናይ መንግስቲ ዝበካን እቲ ወግዓዊ ባንክታት ዝበካን እቲ ብፀሊም ትረኽቦን ንእሽተይ ነይሩ ስለዚ ንእሽተይ ተኮይኑ ኣብ ናይ ፀሊም ኣይትኸይድ ኢኻ ምክንያቱ ክሰርቁሓውን ስለ ዝኽእሉ ሕጂ ግን ናብ 17% ፍልልይ ገይሩሎ እንታይ ማለት እዩ እቲ ሃገር ወይ እውን እቲ ህዝቢ ኣብቲ ናይ መንግስቲ ዝበሃል ዘሎ
መደብ እምነት ስለ ዘጉደለ ንመንግስቲ ኣሚንካ ክትክየት ስለ ዘይትኽእል ካልእ መንገድታት ሃሰብ ክብል ጀሚሩ ኣሎ መንግስቲ ድማ ንዑ ንምዕፃው ኩሉ ዓይነት ስጉምትታት ክገብር ንሪኢ ኣለና ስለዚ ኣብይ ኣሕመድ ንሕደት ኣዋርሕ ዝቐፀለ ፕሮጀክት ናይ ቁጠባ ናቱ እውን ኣብ ርኡይ ኣብ ሓፂር ግዜ ከንቆልቁል ይረአ ኣሎ ከምኡ ድማ እንታይ ይብላ ኣሎ inability to protect prosperity right protect property right ከምኡ ድማ መሰል ናይ ዋንነት ናይ ንብረት መንግስቲ ንብልጽግና ዶ ንኮሪዶር ዶ ናበለ ናይ ብዙሓት ሃብቲ ይምንጥል ከም ዘለዎን እዚ ከዓ መመሊሱ ነቲ ሰብ ኢንቨስት ንኸይገብር ብንጻሩ ሃብቲ ሒዙ ካብቲ ዓዲ እሊ ኢሉ ንኽፀንሕ ንኽመርፅ ዝገብሮ ዘሎ እዩ inability to improve customs procedures ከምኡውን ናይ ግብሪ ይኹን ናይ ካልእ ሲስተምስ ክቕየር ስለዘይካለ inadequate infrastructure and logistical systems inability to stamp out corruption ብልሽውና ንኽትቋፀር ዘይምኽኣል ከምኡውን ሕጊ ነቲ ዘሎ ኩነታት ሕጊ ኣልቦነት ስለ ዘሎ ነገራት ብሕጊ ናይ ምፍፃም ተኽእሎ እናደኸመ ይኸይድ ስለ ዘሎ ስለዚ ኩነታት ቁጠባ ናይቲ ሃገር ካብ ግዜ ናብ ግዜ የንቆልቁል ኣሎ ዝብል ፀብፃብ ኢና ንርኢ ዘለና ናይ ወፃኢ ሸርፊ ነቶም ሰብ ትካላት ይኹን ኢንቨስተርስ ሓደ ሕዱር ሕማም ስለ ዝኾነ ብቐሊሉ ክትረኽቦ ዘይትኽእል እዩ ልዕሊ ኩሉ ድማ ፖለቲካል ኢንስታቢሊቲ and armed conflict ንኣብነት እንታይ ይብሉ ኣለዉ ኮንፍሊክት ዞንስ active fighting in ኣምሃራ and ኦሮሚያ ኣብ ክልተቶም ዝዓበዩ ክልላት ዝበሃል ክፉት ዝኾነ ውዑይ ኩናት ይካየድ ከም ዘሎን travel restrictions ከምኡ ድማ ናይ US advisory remains at level 3 due to unrest and risk of expropriation ስለዚ መንግስቲ ኣሜሪካ ድማ ናብዚ ቦታ እዚ ኣይትኸይዱ ሪስክ ዘለዎ እዩ ብምባል ይገልጾ ስለ ዘሎ humanitarian crisis ከባቢ 73 ህዝቢ ናይቲ ሃገር ማልቲ ዳይሜንሽናል ፖቨርቲ ስለዚ 73 ህዝቢ ኢትዮጵያ ኣብ ዲቕ ዝበለ ዓደዳ ድኽነት ወዲቑ ከም ዘሎን 21 ሚልዮን ህዝቢ ድማ ህፁፅ ዝኾነ ረድኤት ናይ መግቢ የድልዮ ከም ዘሎን ስለዚ እዚኣ እታ ብልፅግና ደሴት ብልፅግና ትበሃል ናይ ኣብይ ኣሕመድ ኣብ ከመይ ደረጃ ወዲቓ ኣላ 4.7 ሚልዮን ህዝቢ ድማ ናይ ውሽጢ ሃገር ስደተኛ ኮይኑ ይሰርሕ ይኸይድ ከም ዘሎን 5500 ቤት ትምህርታት ድማ ብሰንኪቲ ዘሎ ኩናት ተዓፅዩ ከም ዘሎን ካብዞም 5500 ዝበሃል ዘሎ ድማ 4178 ኣብ ክልል ኣምሓራ ጥራይ ከም ዝኾነ እዩ ዝነግር ዘሎ ስለዚ ዘሎ ኩነታት ናቶም ብዙሕ ነዊሒት ሊስታ መንግስቲ ኣብ ዲቕ ዝበለ ሽግር ወዲቑ ከም ዘሎ ዘርኢ ኩነታት ብኩሉ መንገዲ ንርኢ ኣለና ወገን ትግራይ ዝበሃል ዘሎ ድማ እስከ ንስማዕ ኣብዚ እንታይ ይብሉ ኣሎ ወገን ህወሓት ዝወፀ መግለፂ ዜና ዓወት ዝበሎ ዘርጊሕሎም ብስራት ዝበሎ እቲ ጸብጻብ ሰራዊት ምክልኻል ኢትዮጵያ ዝምልከት እዩ ሓይልታት ምክልኻል ኢትዮጵያ ካብ ትግራይ ምንቅስቓስ ከም ዝጀመሩ ተገሊጹ ኣብ ትግራይ ካብ ዝርከባ ኣሃዱታት ሓይልታት ምክልኻል ኢትዮጵያ ሎሚ ምንቅስቓስ ከም ዝጀመራ ካብ ትግራይ ዝወፀ ዜና ኣመልኪቱ ህወሓት ከም ዝሓበሮ ናይ ብልጽግና ሓላዊ ወንበር ዝበሎ ኣብ ራያ ዝንቀሳቐስ ዝነበረ ሰራዊት ኢትዮጵያ ለቂቑ ኢሉ ኣብ ዞባ ደቡብ ትግራይ ቤት ጽሕፈት ህወሓት ከተማ ኮረም ሓላዊ ዝኾነ መከላኸሊ ሃገር ኢትዮጵያ ሙሉ ብሙሉ ጠቕሊሉ ሎሚ 18 መስከረም 2018 ኣቆጻጽራ ግዝ ሕዚ ኣማሲ ወፂኡ ክብል ሓቢሩ ዳይ ቃልስና ንሕይል ብምዋል ድማ ሙፃእ ሰራዊት ምክልኻል ኢትዮጵያ ካብቲ ከባቢ ብዜና ዓወት ጸብጺብዎሎም ናይዚ ምኽንያትን ዕላማን እቲ ሙፃእ ሰራዊት ምክልኻል ኢትዮጵያ ዝምልከት ዝሃቦ ዝርዝር ሓበሬታ የለን ሰራዊት ምክልኻል ኣብ ውሽጢ ትግራይ ብመሰረት ስምምዕነት ፕሪቶሪያ ተዋፊሩ ዝርከብ ኮይኑ ብመሰረት እቲ ስምምዕ ግና ኣብ ትግራይ ወሪሮም ዝርከቡ ሓይልታት ከውጾም ዘይምኽኣሉ ሓላፍነቱ ብዘይ ምፍጻም ይኽሰስ እዩ ዘሎ ካብ ግዜ ናብ ግዜ እናተሸርሸረ ዝኸይድ ዘሎ ርክብ ህወሓትን ፌደራልን ድማ ሰራዊት ምክልኻል ኢትዮጵያ ሕዚ እውን ከም ድሌቱ ዝንቀሳቐሰሉ ኩነታት የለን እዩ ኣብዚ ቅንያት እቲ ሰራዊት ኣብ ክልል ኣምሓራ ዝተፈላለያ ከባብታት ከበድቲ ውግኣት እናካየደ ዝርከብ ኮይኑ ሰብኣውን ንዋታውን ኪሳራታት ኣተኣናጊዱ ተባሂሉ ተጸብጺቡ እዩ ነቲ ዝበፅሖ ኪሳራታትን ዘካይዶም ዘለዉ ውግኣትን ስዒቡ ዕጡቋት ፋኖ ህወሓት ይሕግዞም ኣሎ ተባሂሉ ንብልጽግና ዝውግና መራኸብታት እናኸሰሰየን ዝርከባ እዚ ድማ መቐጸልታ እቲ ኣብ 2013 ዓመት أي سراويت أي دترى أي شيخ هذا أقول استرف فانو لما نمكشن فيكم تحاسيكم زقرميو بزخونة جن حواتنا نبزي أقد دومت يومهم تمالي مبزحتهم عيدر آتيهم له فانوون عيدر آتي له أو عيدر اللي لهم حكايمون نستقبلكم تتانا قد انتغينكم أكال أدمهم خانقين نفلد حفتي تدفيراتني حفتي تقتيلاتني حاوي أبزخوينني أبويهم زخوينني كبريت تنكفني لها عصواي خباي تغيركا
ሕክምና ጥራሕ ካብ ድኻ ናሰርሓ ፀኒኻ ሕዝን እትኸሙ ዝገበረካ ኣካል ፋኖ እናለ ዝፅውዕ ስሙ ኩርኩር نحكم كاتوع التحدر نعفان نقصل نحسب كاتوع التحدر كم تري ولا لهم تي مسأبي وجين زلو كسع كندي تواريد خام زلون مرجز ناتوني أبي مجابر يا مخانو دقيم رجاجيمو يزن زلو هو حت مس فانو خينم يواجو خام زلو زري والحنتي شفتير أنا لنا يقداس بتسعرت تي نعبي فتين كاب فانو كم زعين سعرت بشنا كم عينت بتوم أولي ناي جنبار حرنت أورومو زوردو زور لمدكعتي نعوك تصار سلزي كارنا جدا مخنيات كده للو إذا كنا تاتنري هذا لنا دما نايب حق تجرميا بتوم تمالي أنا تكون تتردو نتردد زبلو زنبرة نساتهم كده جمون لنا أنا عميس أبيسي طورنت لجرنا يس تجاجي أيامه لو مسلك عيخا مدمر لك عيون المراحي بموجرنا دستنيا أنا مالتيو سلزي تجاجي سلالينا ورقم مالتيو بونا يجير يوصل النور خوي كي أستوعيله بسميتها وليخون خش بسليتها وخي دس للنور خوي سلالو خانا لا يو زقولو أو تفل عليه النار تايد بال بجيجا تسلف النار تمليسوس إحنا عاوز إحنا لنا مالتيو هنا بزعوا حد الناس حزلا مدرخ كتسبب يخليو صوات لهم إثيوبيا معسيا إثيوبيا زبهال لجرا تمالي حكي كن حفر يزقبا تاريخ زي مبابنا أنا مهور نيوزي زمهور زسي نام بمدينة قرلو سلزي إثيوبيا معسيا تمسرسا إثيوبيا زول شماينا بريكو ناي أقسم دامات أغازيان ساباويان أبيسينيا كواتمالي نيو أو عسرت شمونت 4 سلستي حاسي تجروسيهم حانتي إثيوبيا لهم مقت نسوات عليكم ومقت نيكم أنا هون وابي حزق الربيع 10 شمونت 4 سلستي هتدرس حانتي إثيوبيا لهم حانتي إثيوبيا جور واي خيلهم خلاص أي حاجة هنستقبلهم كنا تمالي إثيوبيا أنا إثيوبيا عندها الكازربا حماساي مسعى كدون كصحاب كله يو أب جرماني ببلش كوينو دحريو أب روماي 10 شعات 4 بعفشا تي ناراتيف أب تجراي تي ننوي حمتات كسر حزز عن هيتا إثيوبيا ولا ون بسنا حساب نافرسة سلة متزلا نيثيوبيا زبل شم كم هجر نمد حانوس جبر زلوجيا فايدة زي بلو جعزو ناخونه كاب جزينا بجزية دي بانك دنا خونه زخيز زلو سلازي توم نيثيوبيا كما أجندة كتحنو ويلهم دمسوب كم زي دكتور جريسوس دي ولا قالز بلو مچم ناي قداي ناي دكاتر ناي إثيوبيا كا أول مرر زبالت زرباي هبوم زلو بزعبا دكاتر ناي إثيوبيا مفقد أبي منبر كيدي له دكتور تبل ورقة كزيه من متعو دكتور أبي إثيوبيا 5 خميدر بيردرات شيت بزعبا بلاجاريزم حنت تصحف تخاب حدا عركي تلك إحم ببنيره نايزيوم صبوت عبنتيا كم زلات تخم بولكم مزغرب سرقة حساب غيرو يبال سرقة حساب وي بلاجاريزم زي حقاون وغزني بزعبا زينودوز بحال ناي اونلاين بزعبا بلاجاريزم توم ريل بيبرز حفنا ابناتنا I don't know تي إثيوبيا تي تكنولوجي سلازي الذي كم زغاط ممزلو ايرن يردانني مخنياتو بلاجاريزم تيست خي جبركاسي تيسيس نات كاير كبني اب كل أوروبا قبل هيك الناس اللي فلت أب سويس جن قد منا تي بيبر نات كا مركب كا ماستر تيسيس كتجبر كلها قد ما مركب كا أنا بروفيسور كا ويكنا بتا زر ملكاي تصدقني خا مجمر يا سوفت وير الله تا بيبر حفكايا أفتي سوفت وير كتعطلها كندي برسنت قد يحكي خمسة لها أبي بوتا تقعد يحلي نقرأ كاي سلزي لك كم نافتش كا تشيك نقبر كا دبل تشيك نقبر كا الله مينيمم نقرات حلفز لك كينو أنت دي العليون تحرك عليه كالله ويون صبوق يركا بارافريز يركا نتي ذهبكا سورس لما بتخكلنيا سايت تزي يركا يو اي حلفكانيو من البات بيتوبيا تيمفرسات كوم عين تكنولوجي سلا زي بلو زقات امصقم كون كم زخل قمت هلني ولا ون اندحر كم ز عينات بسرق زنبر دكاترن قالنا لك خوينو نت سوفت وير ونا كده ليونيوم معناته نخسركو ويون بجيجا اتحلي لهم نتي تيسس كصحفوها بعد بزع مسلسي PhD تيسس كصحفيها ميلكا كدقمتهم كبيدي حق المزرعه معناته ناي ماستر تيسس نخط صحف كن من تاي قلبتن كن من تاي دخامن كن من تاي صعرن كم زحتت زفلطو زو علي زفلطو انا علي تيسس لصحفكو كن من تاي دخام كم زوسد كن من تاي اديت نخد قبرو كن من تاي كال سبك حق زكا خمزلو معناته اديتر سون سلازليكا
ግን ኣብ ኢትዮጵያ ከም ትሪእዎም ዘለኹም እቲ ወላ ብመጽናዕቲ ደረጃ ቀዳመይቲ ኢትዮጵያ ዘላ ብምቕዳሕ ቀዲሕካ ዝተሰርቀ ቲስስ ጌርካ ከም ናትካ ጌርካ ብምቕራብ ፕላጀሪዝም ገበን ኣብ አካደሚክ ሰርክልስ ብፍላይ ድማ ናብ ፒኤችዲ ክትከይድ ከለኻ ፒኤችዲ the highest level ስለዝኾነ ናብኡ ዝኸይድ ሰብ ሰሪቑ ክበፅሕ ከሎ ገበን እውን ዝኸውን ስለዚ ንሪኦ ዘለና ኩነታት ናይ ብሓቂ ኣብ ኢትዮጵያ ዘሎ ኣወልቲ ዕዳዊ ከይትኸይድ ተጠቕመካ እውን ኣይኮነን እታ ዶክትሬት ምክንያቱ እታ ሰርቲፊኬት ተምፅኦ ለውጢ እኮ የብላን ልቦና እኮ ይትውስኸልካን እያ ሎሚ ሎሚ እኮ ኣብ ኢትዮጵያ እቶም ሓቀኛ ደኳትርሲ እንታይ ይስምዖም እኮ يحزنلهم يعني السبات كي يترفوا بسرقة حساب وي بزيناتهم سرح ناي ماسترز وي دكتوريت معرق زرخو بيوم قال ابنت كنت تكس مينستر مكل غالي اثيوبيا زنبره ابراهام بلاي كل تشحن شو عتن زغربون سرح سرق مخانو يحبر ابي احمد كل تشحن عصر شو عتن ابي يونيفرسيتي اديس ابان دكتوريت زغربو مرمرا وستبهله سرحون بسرقة حساب استملي ابتا 150 قصات زنبره صحفنا يا ابي كابز ركبا معرفات نتا 40 حدن قصات زلوا خليت معرف اسكن مرمر الهم زصاري مهورات انتي رخيبهم مسلكم ام نفس وقف قص سرقة حساب صنيحو زمالت ابي احمد كالوت نزغبرو ومرمريو كمناتو غيرو ريبو ورق اساس اخبيدهم ليهم تا بيبر ون بنفسه نس زصحفاي مثلا قداي ነገር بانجليش ت بيبر تصحيف زلو تري ودلهم ስለዚህ ابي احمد كمز عينت انجليش كصحف زخل كوينو يسمعنن يعني كابز راخو اكستنسيفلي كفر ስለዝገብሮ ዘለኹ كمز عينت ቲሲስ ክጽሕፍ ዝኽእል ኣይመስለንን ጎስት ራይተርስ ወይ ካልኦት ሰባት እዮም ነቲ ቲሲስ ሰሪሖም ክኾኑ ዝኽእሉ which is a crime ገበን እዩ ኣብ አካደሚክ ፔፐርስ ካልእ ሰብ ጽሒፉ ክበካ ስርቂ ምቕዳሕ እዩ cheating እዩ ስለዚ I don't know but this is quite a serious thing and ኣወል ስዒድ ደረጃ ክወፅእ ምጅማሩ ድማ ናይ ብሓቂ ዘገርም እዩ እስከ ናብቲ ካልእ ድራማ ስግር ክንበል ቡጌርና ክንውድእ ኤርትራ ከዓ ምንታዊ መንግስቲ ክትከል ክኽእል ኣለዎ ናይቲ ብዙሕ ረብሓ ዝሕግዝ ናይቲ ብዙሕ ናይ ታሪክ እውን ታሪክ መግዛእቲ ዝድርዕ ዘይኮነስ ታሪክ ጥንቲ ዝዕቅብ ኢና ንደል ዘለና እዩ ስለዚ ኤርትራ ሃገር ምዃና ቅቡል ነገር እዩ ማይ ምኽትቕለላ ኣሕዝና ኤርትራ ንሓንቲ ቅልል ተጋሩ ማለት እዩ ሃገር ንካንሃ ሕዚ ብሓንሳ ንጥቕለለን ትዋን ዕላማኹም በስ እወ ፅናሕ እንደና ኣብነት ህዝቢ ትግራይ እንታይ መስለካ ህዝቢ ትግራይ ሲየድምፅ ተረዲካ ዲ ህዝቢ ትግራይ ሲየድምፅ ማበይ ከድምፅ ማለት ድምፅ ማለት ታይ ተዋሂል ይድምፅ ናብ መሬቱ ናብ ባሕሩ ናብ መሬቱ እንዲሁ መሬቱ ናብ መሬቱ ናብ ባሕሩ የድምፅ دعنا إثيوبيا أي تايدل قحافي وديقنا دل ودي قند حن كابون كازي زي حشوخن رينا مشم حمام حمام كن سمعوا كل جزء بغيو تعينت حمام كم زلو كلين ولا تعدوا بي عد قال كمان سعد سبا يا عد ولا سي عدوا بي عد لكم لا سي بك اينا سي ولا ندي خدا ايرترا يكون غير تجراوي يخيدوا له انت سلطان قوم دول الزمن بزحنا انت 10 عامات شعبي انا عنا تجاريهم حقاميهم قال تجاريهم تايم الكتب من ايرترا دولنا غزي حليف ناس زلو رجعت نسون كفيهم زلو اذا صاير كان زعما من نتلولاو زلو سبات بتعم ابوشي اما غلس غزا غزي اما غلس نبر تجراوي እዚ ንሰጠና ደይር ደሎ እሶም እዮም ከፊኦምና ደሎ እቶም ናይ መንነት ቀለውላው ዘለዎም ገለ አንተ የናስ ናይ መንነት ቀለውላው የብሉን ወይ ገሊኦም ዋጋ ከፊሎምሉ ዝፈልጦም የብሎምን ከምቶም ኩሎም ኣብ ትግራይ ኮይኖም ዋጋ ዝኸፈሉ ሰባት ካብ እስራኤል ዝወረዱ ብኤርትራ ዝመፁ ብዙሓት ዋጋ ዝኸፈሉ ሕዋት ኣለው ኦኬ ገሊኦም ከም በዓል ወዲ ወርቂ ሓውና ህይወት ዝኸፈሉ ኣለው ነዚ ደም በፍትሒ ህይወት ከፊሎምሉ ኣነ ከዓ ኣብ ኣሜሪካ ኮይኖም ዝሃብቶምሉ ኣለው ነዚ ደም በፍትሒ إلناكم كونيرنا ديت سمعوا خينكم من بر زي سرحيو انجيرايو يهبتموا له ويبلعوا له مالياتاتنا غيروا يبلعوكم يمزلوا نساتهم مع الثلاث فيديو ناقبروا حمشت فيديو ناقبروا انجيروم يمزفسلوا زلوا كيدا تاجيغننات في السماء اللحوي وكوينات وعيلو انبسا نابلو يبلعوا خايم زلوا إلناكم قنام هذا جزي بترنديك مخركا زلوا تا بتري تاسلا امس حرمت كايزر داكاسم يا أمين جواي واين تاي ترجم على بليعكم يوم تبليعكم يوم بتقمر كن كتسلينا قال يوم دم كابت دم بتقامو تسفى مقراتي مثلا نو نابكال ملك أجس زخيز له كسرنا زخل كاسم هجراويت مزمورية خون زلا زيا كاب قبل بعد رايز وسط يا أمين It's a really funny دلو كنا تابجن لحد نسجره نقول لنا راح خم خادي
that I absolutely love about traveling is just checking out the local watering holes, seeing how people live and have fun. It's 4 o'clock on Monday. People start drinking early. Here it comes. What am I gonna do? Oh, you got all the money. YouTube. Dog on bus. Yeah. እዚ ድማ ሓድሽ ቱሪስት ናብ ኤርትራ ዝኸደ ቪድዮ ገይሩ ዘሎ እዩ መቸም ኤርትራ ቤላ መዘናግዒት እያ ኮይናቶም ዘላ ፅቡቅ እዩ ማለት ካልእ ዓለም እውን ከምኡ ስለ ዝኾነ what we see ካብ ኤርትራ ብዚ ቪድዮታት ወፂና ንርኢ ዘለና ካልእ ሓደ ናይ ኣፍሪካ ፌመስ ዩቱበር እውን ከይዱ ነይሩ and I'm sipping, what's it called? Macchiato. Yeah, this is like Italian, right? Macchiato. But you know what? We're living in a country where internet does not exist, so we have to talk to each other. Hi. Hello. How are you? I'm fine. How are you? I'm good. How about you? I'm good, so. You look so bored without internet, man. No, I'm not bored. You're not bored? Yeah, so. ኣብ ኢንተርኔት ዘይብላ ሃገር ኮይና ዝናበለ እዩ ዝዛረብ መቸም ኣይተሓሚዮም ኒኻ ኣብ ደገ ዘሎ እዚ ናይ ሎሚ ጀነሬሽን ካብ ኢንተርኔት ንውሕዳት ሰከንድ እውን ኣብ ስራሕ ኣትዩ ተደይኮይኑ ስለዘይወፅእ ስለምንታይ ከምኡ ይብሉ ይርዳእካ እዩ እታ ብኤርትራ ዘሎ ሰብ ግን they are used to it probably ኣነቲ ኢንተርኔት on day to day life ንብዙሓት ሰባት ንስራሕ ስለ ዝጠቅም ኣገዳስነት ክህልዎ ይኽእል ግን ምስ ግዜ ክብፃሕ ዝኽእል እዩ ካብ ኤርትራ ዝወፅእ ኩሉ ግዜ ደስ እዩ ዝብለኒ ግን ሓንቲ ካብ ከረን ዓደይ ዝወፀትካ ክርኢ ቅዱስ ሚካኤል ናይ ኩላህና ገይረ ክሳለመልኩም እየ እንታይ ኢሎም መልእኽቲ ክበልኩም So, greetings from the እዚ ቱሪስት ኣብ ከረን ከይዱ ነይሩ ኣነ ኣብ ከረን ምሉእ ሂወተይ ክነብር ከለኹ እዛ ቦታ እዚኣ ከይበፃሕኳ ወፅየ ምክንያቱ ዓቕሚ ዝነበረኒ ኮይኑ ይስማዓኒ ነይሩ ከረን ሆቴል ዝበሃል ኣብታ ላዕሊ ናታ ደይቡ ነታ ከረን ኩላ እናቐድሐ የርኢ ኣሎ it's really crazy it's important ቱሪስትስ ነቲ ከተማታትና እውን ከርእዩና ጀሚሮም ኣለው ብንድሓን እንታይ በሃል ኮይኑ ብመዓልቱ ክንሪኦ ኢና ከረን ነዚ ትመስል ኣበይ ኮይኖም ቀዲሖሞ I am not sure but it's crazy ካብ ከረን ዝመፅእ ዘሎ ካብ ኤርትራ ዝወፅእ ዘሎ ቪድዮታት of course እዚኣቶም ኤክስፐርትስ ናብቲ ትራቨሊንግ ስለ ዝኾኑ ካብኣቶም ዝወፅእ ነገር ኢና ንርኢ ዘለና እዛ ሓፍትና እውን ኣነ እኳ ብሶሻል ሚድያ ይሪኣ ነይረን ተራኽዝ ጓል ከረን ሓፍተይ ኮይና ፀኒሓ ንኸረን ከይዳ ከረን ላዕላይ ዝበሃል ስኢላ ኣውፅያ እዚኣ እውን ኣብ ሶሻል ሚድያ ዝረኽቦ ሸር ዝገብረልኩም ዘለኹ ብዝኾነ እዚኣ እውን ናብ ከረን ከይዳ ነናፍቆትኩም ከተውፅሉ ትኽእሉ ኢላ ዝገበረቶ እዩ ካብ ኤርትራ ብዙሕ ስእልታት ይወፅእ ስለ ዘሎ it's beautiful ተመሊስና ናብ ናይ መወዳእታ ነዚ ናይ ከረንደር ዝነበረና ራእና ክንውድእ ናይ ሎም ኣርእስቲ ኣብዚ ክውድእ ክፍትን እየ ነቲ ትሕሶ ናይዚ ብዙሕ ኣይሰማዕኮን ኣለኹ ምስ ሰማዕኩ ምናልባት ገለ ነገር ተሎ ሪያክት ክገብረሉ እየ ናይ ሎም ኣርእስቲ ኣብዚ ክንውድእ ኢና ላይክ ግበሩ ሸር ግበሩ ርእቶኹምን ሓሳብኩምን ኣብዚ ግደፉ እናበልኩ ናይ ሎም ኣርእስቲ ምዛ ደርፊ ክንገጥፋ ኢና ኣብ ካሊእ ንራኸበና ቴንክ ዩ